ኦኬ። ኦኬ፣ ሰሪሑ። ናተይ ድውል ጸኒሑ፣ ከም ናትካ ኮይኑ። ዓጽያ ነታ፣ እውን ነታ መሰንጀር ዓጽያ ኣለኹ። ሕጂ ወላ ሓደ ክርብሸና ኣይክእልን እዩ። ያ። ከመይ ኣለኺ? ኩሉ ሰላም ድዩ? ጽቡቕ ኣለኹ፣ ኣምላኽ ይመስገን። ከመይ ኣለዉ ኩሎም? ኣብዚ ዘለዉ ላይቭ ማለት እዩ ዝርእዩና ዘለዉ። ያ፣ ዳሕራይ ክምለስ እዩ፣ ሓቀይ ዶ? ከም ድላይኪ ማለት፣ ሕጂ 50 ሰብ ዳርጋ ኣትዮም ኣለዉ። ሕጂ ና ጀሚርናዮ እቲ መደብ። ከም ርእይቶኺ፣ ዋዲቅ ሓፍተይ፣ ንእሽቶ ሓፍተይ፣ ከም ድላይኪ ሓሲብኪ ባዕሊ ንገረኒ ተደሊኺ፣ ኣብዚ ብሓንሳብ ክትጽብዮም ክልና ክበዝሑ፣ ወይ ንዓይ ቁሩብ ግዜ ሃበኒ፣ ኣነ ቁሩብ መእተዊት ክዛረብ፣ ቁሩብ ሙዚቃ ክውልዓሎም፣ ነቶም ጋሻታት ሸር ክገብሩ ነቲ ቪድዮ ማለት ቁሩብ ግዜ ክህቦም። ያ፣ ከምኡ፣ ያ፣ ከምኡ ግበር። ከምኡ ሓይሽ ምስ? ያ። ሕራይ፣ ሲሃ ሓግዝና ተሂልኪ ሸር ኣብልያ ቁሩብ፣ ውሽ ኣብቲ ግሩፓት ገለ። ከምኡ ሰብ ሓሲበ ነይረ፣ ቅድም ሸር ኢለያ፣ ግን ሕጂ እውን ሸር ክብላ ማለት እዩ። Thank you very much፣ ክብርቲ ሓፍተይ። ተደሊኺ፣ ዋዲቅ ሓፍተይ፣ ተደሊኺ ሓጻር መግለጺ ሃብዮም ብዛዕባ እቲ ኣርእስቲ ናይ ሎማዓንቲ ንገርዮም እስኪ ነቶም ክቡራት ጋሻታት። ሲሂ እታ ቀንዲ ጋሻ ሎማዓንቲ፣ ስለዚ ተዛረብዮም እስኪ። እወ፣ ኣነ ሎማዓንቲ ስኒ ዕድል እንተመጺኡ ስኒ ዕድል ክትወስድ ኣለካ ማለት እዩ። ኣብርሃም ከኣ ዕድል ሂብኒ ማለት እዩ፣ ክዛረብ መጺአ ኣለኹ ኣብዚ። ኣነ ብዙሕ፣ ኣብዚ ልዕሊ ክልተ ሰለስተ ሰባት ኣምጺአ ኣለኹ። ካብ መጽሓፍ ቅዱስ እውን ኣሎ ማለት ቃላት ተወሲኹ ዘሎ፣ ኣይትሓዙለይ ቃል ኣምላኽ፣ ማለት ኣነ ከም መጠን ክሰብኽ ዘይኮነ ግን ሓቂ ስለ ዝኾነ ኣምጺአዮ ማለት እዩ። ንዓይ ኢንስፓየር ስለ ዝገበረኒ እቲኦም ሰባት፣ ኤርትራውያን ብምልእትኩም መብዛሕትኹም ማለት እዩ ክትቅበልዎ ትኽእሉ ኢኹም ኢለ ዝሓስብ ኣነ። ቃል ኣምላኽ ዝጸልእ ሰብ ኣሎ ኣይመስለንን እዩ። ኣት ኦል ሕጂ ኩነታት ኣሎ። ግን እቲ ቀንዲ ብዛዕባ ፍሬንች ሬቮሉሽን ወይ ከዓ ሰውራ ናይ ፍሬንች፣ ብ1929 ዝነበረ ክሳብ 97 ማለት እዩ። ብዛዕባኡ ክንዛረብ ክንፍትን ኢና። እቲ ታሪኽ maybe ተጋግየ ኣለኹ፣ ግን ንሱ እዩ እቲ ታሪኽ ማለት እዩ። ብዛዕባኡ እቲኦም ሰውራ ዝጀመሩ ወይ ፋዘር ናይ ሰውራ ዝነበረ ዝብሎ ዝነበረ፣ ኢንስፓየር ዝገብሮም ዝነበረ ነቲኦም ሰባት እቲ ቃላት ማለት እዩ ክዛረብ ክፍትን እየ። ትግርኛ ናተይ ካብ ሕጂ ክብለኩም ማለት እዩ፣ ኣይትሓዙለይ። መብዛሕትኡ ካብ እንግሊሽ እየ ተርጒመዮ ዘለኹ። So I will try my best and እዚ ይመስለኒ እኹል ሓበሬታ እዩ። ብጣዕሚ thank you። መጀመርታ ኣብ ካልኣይ ደረጃ ሕጂ 126 በጺሖም ኣለዉ። ብጣዕሚ ጽቡቕ። ብናተይ ርእይቶ ሃማን ክወጽእ የድልየክን እዩ። ዋዲቅ ሓፍተይ፣ ጽቡቕ ተዛሪብኪ መእተዊ። ክቡራት ዓዘብቲ ወይ ሰማዕቲ ወይ ጋሻታት፣ ትፈልጡኒኹም፣ ኣነ ውላድ ዲያስፖራ እየ፣ ናይ ትግርኛ ጉድለት ክህሉ ክእል እዩ። ግን ሓግዙና፣ ሸር ግበሩ ነታ ቪድዮ ናብ ብዙሓት ሰብ ክበጽሕ። ከምቲ ዋዲቅ ሓፍትና ነገረትና ሎማዓንቲ ብዛዕባ ፍትሒ ክዛረብ ኢና፣ ብዛዕባ ሬቮሉሽን፣ ብዛዕባ ኣብ ካልእ ሃገራት ዝረኣናዮ ፍትሒ ምንቅስቃስ፣ ናይ ምንቅስቃስ ናይ ሕግን ፍትሕን፣ ከም ኣብ ፍራንሳ፣ ጀርመኒ፣ ኣነ ኣብ ጀርመን ተወሊደ ዓብየ፣ ኣብኡ ሎ ብዙሕ ክምህረኩም ሎማዓንቲ ክነግረኩም ነገራት ኣሎ። ዋዲቅ ካብ ብዙሕ ክዛርበኩም እያ፣ ናታ ሓሳባት ክገልጸልኩም እያ። ስለዚ ብሓንሳብ ንዕበ፣ ብሓንሳብ ንስራሕ። ነዛ ቪድዮ ሸር ግበርዎ ኩላትኩም። ዋዲቅ ተሂልኪ ሙዚቃ ወልዒ ገለ ብናትኪ ህንዲ ወይ ከምዚ ቁሩብ ንዖም ታሽሙ። ኣነ ፈልጥን ዝኾነ ሙዚቃ ከምዚ እንድዒ እስከ ፈትን እየ። ገለ እስከ ውላዓልና ጽብቕቲ ሙዚቃ። ሽዑ 100 ክበዝሑ ቁሩብ እቶም ሰባት፣ 200 ከይበጻሕና ኣይጅምርን ኢና። ተረዲእኩም? 200 ከይበጽሐት ኣይጅምርን ኢና። ስለዚ ኩላትኩም ሸር ኣብልዎ። ሕራይ ኣነ እኳ ሕጂ እሞ ራፕ ጥራይ እየ ዝሰምዕ፣ ግን ደሓን ራፕ ኣማን ጽቡቕ እዩ። እዞም ብዙሓት መንእሰያት እዮም ኣብዚ ዘለዉ። I know፣ ክፍትን እየ እሞ ዝኾነ። እንታይ? እዚኣ ይመስለኒ ደርፊ ናተይ። I'm sure. ኦኬ፣ እዚኣ። ኢንፎርም ግበሩኒ ድምፂ ዓው እንተኢሉ። ይስማዕ የለን ጽቡቕ። ይስማዕ የለን ጽቡቕ። እወ፣ ካብ ታብሌት ናይ ሓፍተይ እየ ዘብሎ ዘለኹ። ግን ደሓን ጸገም የለን። እዚኦም እጻረፉ ገለ ብዙሕ ገድሰሎም፣ ግን ኣነ ባዕለይ ከጽርዮም ኣለኹ። ከጽርዮም ኣለኹ ዳይሬክት። ሕጂ ከማን ነይሩ ሓደ ናይ ብሩኽ መጻኢ እዩ፣ መንእሰይ ዝስሕቕ ኣሎ ከምዚ ሰጒጉ እየ። እንታይ ግዜ የብልና ንሕና ነዚ ናይ ቆልዑት ነገራት። ንዒ እውን ኩን ሕጂ ዋዲ ንዖም ክምህሮም ነቲ ሰብ ማለት እዩ። ንሕና ናብ ቅድሚት ዝኸይድ ዝደሊ ሰባት ኢና። ብድሕሪና ንዓና ውድብ የድልየናን እዩ። ረዲእኩም? ንሕና ንበይንና ንቃለስ ዘለና። ስለዚ እዞም መጺኦም ኣብዚ ዝስሕቁ ኢሎም ገለ ዝገብሩ ምስጓግ እያ። ሰጎም፣ ሰጎም፣ ሰጎም። ስለዚ እዋ፣ ንዋዲ ሓፍትና ንሓግዛ፣ ብሓንሳብ ንዕበ። ያ። እው፣ ንሱ ሓቅኻ ኢኻ ኣብርሃም። ኣነ ሕጂ ብሓቂ እዚ ቲክቶክ መራ ትብዓት ሂብኒ። ምሽ ኣብ ቲክቶክ ክዛረብ ማለት እንቋዕ ተፈጥረ ቲክቶክ ክብል ክእል እየ ብሓጺሩ። ብዙሓት ሰባት ክጸርፉና እንከለዉ ስኒ ከምዚ ምሽ ኣለካ ብዙሕ ጽቡቕ ልምድታት ማለት እዩ። ሸለል ክትብል ነቲ ሰብ ትጅምር። I love it. እወ፣ ኣብ ቲክቶክ ብዙሕ እያ መሃር። ነዚ ብፍላይ ነዚ ሓድሽ ወለዶ፣ እዚ ቲክቶክ ብዙሕ ጠቒምዎ። ኣነ ኣብቲ ናተይ ንእስነት ቲክቶክ ፈልጦ ኣይነበርኩን። ኣይነበረ እውን፣ 2019 መጺኡ። ኣነ ከማን ሓንቲ ቪድዮ ኣብ ቲክቶክ ዘርጊሐ ኣይፈልጥን። ተጠቒመሉ ኣይፈልጥን። ከመይ ይስራሕ ከማን ኣይፈልጥን። ኦኬ፣ ዋዲት ሓፍተይ፣ ከም ትሪኦ ዘለና 200 ሓሊፍና ኣለና። ከምኡ ኢልና እዮም 200 ምስ በጻሕና ክጅምር ኢና። Okay. Let me review. ምጽሓፍ ቀሊል፣ ምንባብ ግን ቀሊል ኣይኮነን። ኣሪግኒ። ብዝኾነ፣ ሎመዓልቲ እኳ ዳርጋ ክፍትን እየ ክገልጾ። ምኽንያቱ ትግርኛ ከይሓጽረኒ ኢለ ጽሒፈዮ እቲ እንታይ ሽሙ እቲ ሓሳብ ናተይ። እወ፣ ግን ኣንብቢ፣ እናንበብኪ ሃብ ማለት ምስቲ ህዝቢ ክዛረብ ክእል ኣለኪ፣ ኢንተርኣክሽን ክገብር። ሽዑ ኣነ ኸዓ ናተይ ርእይቶ ክህበኪ እየ። ሕራይ። ጅመሪ ዋዲ መምህርና እያ ሎማዓንቲ ኣሎ፣ ቁሩብ ክምህረና ነገራት ንስማዕ እያ። ቲክቶክ ኣቦይ፣ ኣብ ሓቂ 100,000 ፎሎወርስ ግን የብለይን። ኣብዚ ተጠቀምን ኣለኹ ብዝኾነ። ያ፣ እዚኣ ካልኣይቲ ወረቐት እያ፣ እዚኣ መጀመርታ ወረቐት። ያ፣ ብመጀመርታ ማለት እዩ። እቲ ኣርእስቲ ማለት እዩ፣ ኣብርሃም ጽሒፍዋ ኣሎ። Man is born free but everywhere in chains. ወዲ ሰብ ናጻ ዝተወልደ እዩ፣ ግን ቦታ ኣብ ዕለት ከምኡ ክትርጉማ ፈቲነ ማለት እዩ። ብሓጺሩ እዚኣ ሓሳብ እንታይ ኣንሕና ሓራ ኢና ማለት ኣምላኽ ንዓና ሙሉእ መሰል ምርጫ ክንወስድ ፈጢርና፣ ፈጥረና እንከሎ ወላ ንኣዳምን ሄዋንን ካብዚኣ ገረብ እዚኣ ኣይትብልዑ ኢልዎም። So ክንርዳእ ንኽእል ኢና ናጽነት ከም ዘለና። ኣነ እዚ ሓሳብ ዘምጻኹላ ምኽንያት፣ ንብዙሓት ማለት እዩ፣ ከምዚ ንሰብ ክትገዝእ ትደሊ ማለት እዩ። ዋይ እቲ ንሰብ ሓደስ ንኣምላኽ ኦልሬዲ ናጽነት ሂብዎ እቲ ፈጢርዎ ዘሎ እውን ናጽነት ስለ ዝሃቦ ንስኻ ክትገዝኦ የብልካን። For example፣ ገይ ኮይንካ ኣብ ሓደ ሃገር ኣይቅበሉኻን እዮም ወይ ሓደ ሰብ ክጸልኣካ የብሉ። ዋይ፣ ኣይቅቡሉን እዩ። ብኣምላኽ ከምዚ እዩ ክትብል ትኽእል as human፣ ግን ከም ሰብ ከዓ ክትቅበሎ ኣለካ። ኣምላኽ ናጽነት ስለ ዝሃቦ፣ እዚ ናጽነት ንስኻ ክትወስዶ የብልካን። ሕጂ ከምኡ ማለት እያ እዚኣ ጥቕሲ ዘምጸኽዋ። ብዙሕ ነገራት ኣሎ ማለት እዩ። ዋላ ሕማቕ ልምድታት እውን ከምዚ ንስኻ ትብሎ ኩሉ ሻዕ መስተ ክኸውን ይኽእል እዩ፣ ነቲ ሰብ ይኣስሮ ኣሎ። ከምዚ ያ፣ ኣብ ቼን ወይ ከምዚ ትግርኛ እንታይ ይበሃል ሓግዘኒ። ሕጂ እቲ ናትኪ ሓሳብ ወይ እቲ ክቮት ካብ ዣን ሩሶ ዝበሃል ሓደ ምሁር ናይ ፍራንሳ እዩ ነይሩ። እሱ ከምኡ ኢሉ ተዛሪቡ ቀደም፣ እቲ ሰብ ናጻ ይውለድ፣ ሽዑ ምስ ተወለደ ግን ኩሉ ሳዕ ተኣሲሩ ይነብር። ሕጂ ሰብ ኣብዚ ኣብ ኩሉ ነገራት ክትሪኦ ትኽእል፣ እዚ ማእሰርቲ ማለት ናይ ፕሲሂክ ማእሰርቲ ኣሎ፣ ብመስተ፣ ብቁማር፣ ብወልፍታት፣ ከምኡ ከዓ ብነብስኻ ክትእሰር ከለኻ ኣብ ስራሕ፣ ንጉልበት ስራሕ ንገንዘብ ኢልካ ትሰርሕ ተኮይንካ፣ ባርያ ተኮይንካ፣ ንጉልበት ስራሕ ትሰርሕ ተኮይንካ ሃማን ተኣሲርካ ዘለኻ። ስለዚ እታ ክወት ብጣዕሚ ብርትዕቲ ጽብቕቲ ክወት እያ። ቀጽሊ። Yeah, I love it. ብዝኾነ ድሕሪኡ ጀነራል ዊል ዝብል ኣብቲ ሬቮሉሽን ክጅምሩ እንከለዉ ማለት እዩ፣ ኣብቲ ናይ ፍሬንች ሬቮሉሽን እንታይ ዝብል ነይርዎ እዚ ጄን ሆሶ፣ ብዛዕባ ጀነራል ዊል ወይ ከዓ እቲ ናይ ሓበራዊ ድሌት፣ ናይ ሓባር ድሌት ማለት እዩ፣ ክንሰርሕ ኣለና ይብል ነይሩ። መብዛሕትኦም ሰባት ንፅቡቕ ንሰላም እዮም ዝሰርሑ ይብል ማለት ሓሳብ ኣለዎ ንሱ። ሓቁ እዩ ከዓ፣ መብዛሕትኦም ሰባት ንሰላም እዮም፣ እትዮም ሕማቕ ክሓስቡ ሰባት ውሑዳት እዮም። So ስለ ከምኡ ኮሞን ዊል ወይ ንፅቡቕ ናይ ኩላቶም ክሰርሑ ምዃኖም ኣሚኑ እዩ ይተባብዖም ነይሩ ማለት እዩ። እዚ ኮት ናቱ ወላ ብዙሕ ተቓሊሱ ድሕሪኡ ዘሎ ታሪክ ግን ደሓን ቀስ ኢልኩም ከተንብብዎ ትኽእሉ ኢኹም። ግን ኣነ እቲ መጀመርታ ክጅመር እንከሎ እየ ዝነግረኩም ዘለኹ። ኣንሕና ጀመርቲ ስለ ዝኾንና ከዓ ኣንነት እውን ክኸውን ይኽእል እዩ። ከምዚ ኣንነት ላይክ ኢጎ፣ ኣነ ጥራይ ክትብል የብልካን። እቲ ዝዓበየ ክፍኣት ዘሎ ማለት እዩ፣ ኣነ ክብሎ ዝኽእል ፐርሰናሊ ናይ ኤርትራውያን ነገር ኢጎ ኣለና። ኣነ ሃይማኖተይ ይሓይሽ፣ ኣነ ኣይድያ ናተይ ይሓይሽ፣ ናተይ ኦፒኒዮን ይሓይሽ ወይ ኣይድያ ይሓይሽ ኢልካ ወይ ኣይዲዮሎጂ ናተይ ካብ ኩሎም ይሓይሽ ኢልካ ምዝራብ ማለት እዩ። እዚ ንሓደ ዲሞክራሲያዊ ሃገር ወይ ምዕቡል ሃገር ኣብዚ ናይ ሓባር ርኢኻ ኢኻ ክትሰርሕ ትኽእል እምበር ናይ ሓደ ኢጎ ወይ ናይ ሓደ ኣንነት እንተኾይኑ ኦልሬዲ እቲያ ሃገር ናይ ግዙእ ወይ ናይ መላኺ ክኸውን እዩ ማለት እዩ። ንሓደ መላኺ ጥራይ ክኸውን እዩ። እዚ ክትሪእዎ ትኽእሉ ማለት እዩ። ወላ ናይ ፍሬንች ስኒ ሓደ ኮሙኒዝም፣ ሓደ ሃገር ኮሙን ክገብሮም ይደሊ ነትዮም ሰባት። ጸዓዱ ጸጉሮም፣ ሰማያዊ ዓይኖም ጥራይ፣ ነትዮም ካልኦት ከም ሰብ ከም ዘይኮኑ ኣረዲእዎም ኣሎ። ሕጂ እዚኦም ሰባት ኮሙን ክኾኑ ይደልዮም፣ ግን ከምኡ ክኸውን የብሉን። ሓደ ዲሞክራሲያዊ ሃገር ማለት እዩ። ፍልልያት ጽባቐ ናቱ እዩ። ማልቲፕል ክኸውን እቲ ሰብ። ካናዳ ሕጂ ጽብቕቲ እያ፣ ማልቲፕል ሰባት ስለ ዘለዋ ካብ ዲፈረንት ላንጉጅስ፣ ግን ተኸባቢሮም ብሕጊ ይነብሩ። ምክንያቱ ብራቮ። ሁማኒቲ ኦቨር ሪሊጅን ኦቨር ኤቭሪቲንግ፣ ሁማኒቲ ስለ ዝኾነ ሁማኒቲ እንተተረዲእካ ድሕሪኡ እቲ ዝመጽእ ድሕሪኡ ማለት እዩ። ሃይማኖት ግን እንተስተውዒልና ማለት እዩ፣ ኣብ ካልእ ነጥብታት ይኸይድ ኣለኹ። ግን ሁማኒቲ እቲ እንታሽሙ እዩ እቲ ቀንዲ ንዓና ክኣስረና ዝኽእል ማለት እዩ። ሃይማኖት እንተኢልና ከምዚ ብዙሓት ሰባት ዘይቅበልዎ ኣለዉ፣ ግን ሓቂ ከዓ ኢግኖር ክንገብሮ ይብልና ማለት እዩ። ኩሉ እቲ ጽቡቕ ዝበሃል ነገራት ስን መብዛሕትኡ ካብ ሃይማኖት ዝብገስ እዩ። ወይ ሃይማኖት ከዓ ሕልና እዩ እምበር ልዕሊ ሕልና ኣይኮነን። ነፍስኻ ኣለካ ሕልና፣ ክልተ ኣለካ፣ ሕማቕን ጽቡቕን ይነግረካ ማለት እዩ ነፍስኻ። ኣነ ከምኡ ዝብል ሓሳብ ኣለኒ ማለት እዩ። ሕልናኻ ይነግረካ እዩ፣ እዚ ከምዚ እንተጌርካዮ ከምዚ ክትኸውን ኢኻ፣ እዚ ሓጢኣት እዩ ወይ ጌጋ ምዃኑስ ይርድኣካ እዩ ኦልሬዲ። ብራቮ። እዚ እቲ ሃይማኖት እውን፣ ሃይማኖት እውን ንዑ እዩ ዝነግረካ፣ ካብኡ ፈልዩ ኣይነግረካን እዩ። ስለ ከምኡ ክርድኣካ ኣለዎ። ሕጂ ያ ሓንቲ ጥቕሲ ኣላ እስከ እንተረኺበያ ሕጂ። ኣጆኺ። ኣበይ ኣሎ ወደይ? ኣብዚኣ ኣነ ሓንሳብ ሓፃር ኣነ ኣብዚኣ ክዛረብ ደሊ፣ ከምቲ በለትና ዋዲቅ ሓፍትና ካብ ተፈጠሮ ንሕና ስምዒት ኣለና፣ እንታይ እዩ ፅቡቅ እንታይ እዩ ሕማቅ። እቶም ጀርመን እንታይ ይብሉ? ፈርኑንፍት፣ ሕልና። ምናልባት ትግርኛ ኣነ ኣብ ስደት እየ ተወሊደ፣ ስለዚ ጉድለት ኣሎ ናይ ትግርኛ። ግን ሕጂ እዚ ሕማቅን ፅቡቅን ንዓና ርድኣና እዩ ካብ ተፈጠሮ፣ ኩላትና ዝፈልጦ ኢና። ሕጂ እቲ ሃይማኖት እንታይ ይገብር? እቲ ሃይማኖት እሱ እዩ ንዓኻ ምህረካ ፍትን። ኣብቲ መፅሓፍቲ ተኮይኑ ቃል ኣምላኽ፣ መፅሓፍ ቅዱስ፣ ከምኡ ኸዓ እቲ ቁርኣን ተሪእናዮ ብዛዕባኡ እዩ ምህረካ ዘሎ። እንታይ እዩ እቲ ቅኑዕ መገዲ? እንታይ እዩ እቲ ልክዕ መገዲ? ከመይ ጌርካ ኩሉ ሳዕ ኣብቲ ቅኑዕ ክትጸንሕ? እሱ ይምህረካ ዘሎ። ከምኡ እቲ ቡድሂስትን ቡድሂዝም እሶም ሃማን እሱ እዮም ገብሩ። እቶም ቡድሂዝም ሃማን ናቶም ትምህርቲ ብዛዕባ እንታይ እዩ ጽቡቅ ፍልልይ የብሉን ምስቲ ሃይማኖት ተሪእኻዮ። እሶም ጥራሕ ኣምላኽ የብሎምን። ሓደ ኣምላኽ ንዖም ቡዳ ዝበሃል ናቶም መራሒ እዩ። ቡዳ ሓደ ሮጊድ ጠፍናእ ነይሩ። እሱ ከምኡ ይነብር ነይሩ። በቃ መግቢ እናበልዐ እንስሳ ሃማን ቀትለ ነበረ፣ ጻጸ ሃማን ቀትለ ነበረ። ተረዲእኩም? ከምኡ ይነብር ነይሩ። ስለዚ ንሰብ ክጸርፎ የብልካ ብናቱ ሃይማኖት። መጀመርታ እቲ ናቱ ሃይማኖት መርምሮ፣ ፈትሾ፣ ኣንብብ ብዛዕባኡ። ምስ ኣንበብካ ኣብ ጣውላ ቀሪብካ ምስኡ ዲስካሽን ግበር። እዚ ብካልኦት ምስሓቅ ብላዕሊ ካልኦት ነብስኻ ኣብ ዝባን ኣብ ጣውላ ደሓን ዋዲቅ ኣውፂኣታ ኣላ፣ ደጊማ ክትድውለለይ እያ። ናይ ሎማዓንቲ መፂኦም ዘለኹም ክቡራት ኣሕዋተይ፣ መጀመርታ ይቅሬታ፣ ናይ ቴክኒካል ፀገማት ክህሉ ክእል እዩ። ከምቲ በልኩኹም ሓለፈ ግዜ ኣነ ክፍትን ደልየ ኣለኹ ከምዚ ንምንእሰያት፣ ንኣሽቱ ኣሕዋትና ኣብዚ ቲክቶክ ዘለዉ፣ ኣብ ዩቲዩብ ተሳቲፎም ዘለዉ ብዙሓት መንእሰይ ኣለዉ። ኣብዚ ናይ ፖለቲካ ነገራት ብዙሕ ኣይሳተፍን እዮም። ሓቆም ሃማን ስምታይ ብዙሕ ኣለዉ ካብቶም ዓበይቲ ንዖም ሸለል ኢሉ ገድፎም፣ ንዕቆም፣ ዘይሰምዖም። ስለዚ እሶም ኣብቲ ናይ ሙዚቃ ናይ ከምዚ ዓይነት ነገራት እዮም ተጠርኒፎም ዘለዉ። ሕጂ ኣነ እንታይ ይፍትን ኣለኹ፣ ንዖም ናብ ከምዚ ኢንተርቪውስ ኣምፅኤ ናቶም ሓሳባት ክሓቶም ብዛዕባ ፖለቲካ፣ ብዛዕባ ብዙሕ ነገራት ንዓና ዘድልየና ከም መንእሰይ ከመይ ጌርና ንሕና ዓቢ ክእል ኣብዚ ስደት፣ ቢዝነስ ኦፕሽንስ፣ እዚ ኩሉ ግዜ ይብለኩም። እዚ ንዓና ቀንዲ ዘድልየና ነገራት ማለት እዩ። ተረዲእኩም? ኣብ ውድብ ኣቲኻ ጥራሕ ነቲ ውድብ ማኒፌስቶ ኣንቢብካ፣ ናይቲ ውድብ ጉዳያት ሸር ምግባር ሓደ ነገር እዩ። በቲ ሓደ ገጽ ከዓ ንባዕልኻ ከም መንእሰይ መጠን ናትካ ምንቅስቃስ ክፈጥር ወይ ናትካ ሓሳብካ ክገልጽ ሃማን ንባዕሉ ስራሕ እዩ። ሕጂ ኣለዉ ብዙሓት ንኣሽቱ መንእሰይ ሪኦም ኣለዉ፣ ኣብ ዩቲዩብ ወፂኦም ቻናላት ይፈጥሩ ኣለዉ። ኣብዚ ቻናላት መፂኦም ብዛዕባ ናቶም ርእይቶ ዛረቡ፣ ግጥሚ ዘርግሑ ወይ ብዙሕ ነገራት እዮም ነቲ መንግስቲ፣ ነቲ መንእሰይ ናብ ቅድሚት ዝወስዱ ሓናፂ ሓሳባት እዮም ንዓና ሕልፉልና ዘለዉ። ግን እቶም ዓበይቲ ቻናላት ንዖም ኣይሕግዝዎምን እዮም፣ ፑሽ ኣይገብርዎምን እዮም። ስለዚ ንሕና ከዓ ሕጂ ኣነ ንባዕለይ ኣብቲ ዩቲዩብ ንዓበኹ ስለ ሄድ ዘለኹ ንዖም ሒዘዮም ከይደ ኣለኹ፣ ምሳይ ክዕብዮም ደልየ ኣለኹ። ሕጂ ኣብዚ ፌስቡክ እንታይ ይገብር? ነቲ ህዝቢ ሕጂ 170 ሰባት ንህለዉ፣ 170 ሰባት ተሰሚዖሞ ንሓደ መንእሰይ ብዛዕባ ዩቲዩብ ሰርሕ ዘሎ ኣብዚ መፂኡ ሽዑ እሱ ናቱ ሓሳባቱ ክካፈሎም ክእል እዩ፣ ከፍስሰሎም ክእል እዩ፣ ክነግሮም ክእል እዩ። ኣነ እዚ ሓሳብ ኣለኒ፣ እዚ ክገብር ደልየ ኣለኹ፣ ከምዚ መደብ ክገብር ደልየ ኣለኹ ኢሉ ብዙሕ ነገራት ክሕልፍ ክእል እዩ። ሽዑ እቲ ሰብ ኣብዚ ሰሚዑ ናብኡ ከይዱ ከዓ ነቲ ናቱ ዩቲዩብ ቸክ ክገብሮ ክእል እዩ። ተፈትይዎ ከዓ ደስ ተኢልዎ ድግፎ። ተረዲኩም? ስለዚ ሎማዓንቲ ንቫዲክ ተዛሪብና ነርና ብውሽጢ፣ ከምኡ ሓሳብ ነይርዋ፣ ነቲ ህዝቢ ክሕልፈሉ ደልያ ነይራ። እሳ ብዙሕ ኣብ ቲክቶክ እያ ትሰርሕ። ናይ ቲክቶክ ብዙሕ መደባት ኣለዋ። ሹማ እንድዒ ረሲዐ፣ ፌይዝ እምነት፣ ፌይዝ ገለ እዩ ሹማ። ኣብኡ ከይድኩም ቸክ ክገብሮ ኩልኩም፣ ብጣዕሚ ጽቡቅ መደባት ኣለዋ። ሕጂ ኣጋጣሚ ኣውፂዋ እቲ እንድዒ ወፂኣ ኣላ፣ ግን ክትጽበያ ኢና እስኪ ተመፅያ። ሃይ፣ ተመሊሰ ኣለኹ። እንድዒ ከመይ ገይረ ወፂአ ኣይተረድኣንን፣ ግን ወፂአ ኣለኹ። ወፂአ፣ ሶሪ። ነጊረዮም ኣለኹ። ንቴክኒካል ጸገማት ኣሎ። ኣብ ቀጻሊ ሃማን ኣሎ ካልእ ኣፕሊኬሽን፣ ከም ሰልጠነ ዓቢ ሓውና ሕጂ ይጥቀመሉ ኣሎ። ጽቡቅ ኣፕሊኬሽን ናይ ኢንተርቪው። ኣነ ሃማን ቁሩብ ከጽንዖ እየ። ሽዑ ኣብቲ ቀጻሊ ጽቡቅ ፕሮግራም ሒዘ ሃማን ክቀርብ እየ ኣነ ንባዕለይ። ይቅሬታ ንኩሉ ሰብ። ተሂልኩም ሸር ኣብሉዋ ቁሩብ፣ እታ ቪድዮ ናብ ቁሩባት ሰባት ክበጽሕ። Thank you። ቀጽሊ ዋዲግ ሓፍተይ። እወ፣ ያ፣ ኔጋቲቭሊ ንርኢ ኣለና። ብዝኾነ ጽቡቅ ሕጂ ጀሚርና ጸኒሕና ማለት እዩ። ኣነ ናተይ ኦፒኒዮን ኣለዎ ማለት እዩ። እዚ ኮምፕሊትሊ ካብ ሓደ ሰብ ኣምጽኤ ጥራይ ኣይኮንኩን ዝነግሮ ዘለኹ። ሶ ጌጋ ክህልወኒ ይኽእል እዩ ኣሕዋት። ግን ብዘለካ እቲ ጽቡቅ ክትወስድ ክንክእል ኣለና ማለት እዩ። ዝኾነ ሰብ 100% ጥዑይ ኣይኮነን ወይ 100% ንፉዕ ኣይኮነን። ግን በቲ ፈቲንዎ ዘሎ ካብ ሱቕ ምባል ምዝራብ ይሓይሽ። ሓደ ሰብ ከምዚ ብሃይማኖት ጥራይ ተዛሪቡ ክትብሉ የብልኩም ማለት እዩ። መብዛሕትኹም ከምኡ ትሓስቡ ዘለኹም ማለት እዩ። ሰብ ብሃይማኖት እንተኾይኑ ክርዳእ ኣለና። ሃይማኖትካ ጽቡቕ እንተኾይኑ ንቕናእ። ቅዱስ ቅንኢ ዝበሃል ነገር ኣሎ። ጽቡቕ ክትቀንእ ኣለካ። ኣነ ሕጂ ንኣብርሃም ብጽቡቕ ነገራቱ ይቀንኣሉ፣ ከምኡ ክኸውን ግን እፍትን እየ። እምበር ንኣብርሃም ጽቡቕ ነገራት ገይሩ ኢለ ጠጠው ከብሎ ወይ እዚ ናይ ሰይጣናዊ እዚ ከምዚ ክትብል የብልካን። እወ፣ ቅንኣት ኣብዛ ክኣትወኪ ወሊፈኪ ይቅሬታ፣ ግን ኣብዛ ክኣትወኪ ቅንኣት በቲ ሓደ ገጽ ሕማቕ ክኸውን ክኢሉ እዩ። ሰብ ኣሎ ቀኒኡ ንካልእ ብድሎም ብቅንኣት ገይሩ ሃማን ኣለዉ ሰባት ቀትሉ። ኣብ መጽሓፍ ቅዱስ ተሪእና ካይን ክልተ ንሕዋት ነይሮም፣ እቲ ሓደ ነቲ ሓደ ቀቲልዎ ብቅንኣት። ግን ኣሎ ቅንኣት እንታይ ይገብር? ኮምፒቲሽን። ሕጂ ሓደ ሰብ ተቀኒኡ ንፉዕ ተኾይኑ እንታይ ይገብር? ክሓልፎ ፍትን ከም ትበልክና እሱ ኸ ጽቡቅ እዩ። ጻዕሪ ሽዑ ኮምፒቲሽን ወዳደር። ግን እቲ መንእሰይ ከም ትሪኦ ዘለኹ ኣብኡ ቁሩብ ሕማቕ ኣሎ። ቀጽሊ። እንታይ ኸ እቲ ቅንኢ ከኣ መጠን ክህልዎ ኣለዎ ማለት እዩ። ኣቦይ እንታይ ይብል፣ ዘይቀንእ ስነ ኣይወለድ ይብል ማለት እዩ። እቲ ቅንኢ ሕማቕ ኣሎ፣ ኮምፕሊትሊ ከምዚ ዝበልካዮ ንቕትለት እውን ዝወስድ ኣሎ። ንሱ ይብሎ ዘለኹ ቅዱስ ቅንኢ ኢለ። ሆሊ ክኸውን ኣለዎ እቲ ቅንኢ ናትካ ማለት እዩ፣ ንፅቡቕ ማለት እዩ እምበር ንኣብነት ንስኻ ከምዚ ወፂኻ ላይቭ ብኩርዓት ትዛረብ ወይ ተሓቢንካ እንተትዛረብ ኣነ ከማን ከማኻ ክወፅእ ከምኡ ገይረ ክወፅእ ኣለኒ እምበር ንስኻ ካባይ ዝሓይሽ ጌርካ ኣብርሃም ኣይሃሉ ወይ ካልእ ፀርፍታት ዘየለ ካባኻ ቀኒዐ ከምኡ ክብል የብለይ ማለት እዩ። ፅቡቕ ኣለኻ ስለ ሓሳበይ ዘነፀርካያ። ብዝኾነ ኣብዚ ኣብ ቃል ኣምላኽ ማለት እያ ካብ ኤኔት ቨርሰስ ምዃና ይነግረኩም እየ፣ ምኽንያቱ ከይትፀልኡ ግን ክነግረኩም እየ እቲ እንታሽሙ ማለት እዩ። ኣብ ፕሮቨርብ ደሓን ክነግረኩም እየ። ኣብ ምሳሌ ምዕራፍ 31 ካብ 8 ክሳብ 9 ኣላ ማለት እዩ። ኣብ ክንዲ ዓባስ ኣብ ክንዲ እቶም ፀግዒ ዘይብሎም ኣፍካ ክፈት፣ ኣፍካ ክፈት፣ ብቅንዕና ፍረድ፣ ንሽጉርን ንመስኪንን ብይን ኣውፅኣሎም። ሕጂ ይነግረና ኣሎ እቶም ሃይማኖታውያን ንብል ሰባት ማለት እዩ። ክትዛረብ ኣለካ። ፖለቲካ ምስ ሃይማኖት ኣይራኽቦን እዩ ትብሉ ሰባት፣ I don't know ካበይ ዝመፀት ኣይድያ እያ። ግን ንሰብ ሓደ ሰብ ተፀጊሙ ዘሎ ዝመውት ዘሎ እንተዘይትዛረበሉ ኮይንካ ካበይ ዝመፀ ሓሳብ እዩ ኣነ ኣይፈልጥን እየ። ኣብዚ ኣነ ክዛረብክ ዕድል ብል። ይቅሬታ፣ ከምዚ ዲስካሽን እናገበርና ዋዲቅ ሓፍተይ፣ ክብርቲ ሓፍተይ። ሕጂ እዚኦም ከምኡ ኢሎም ዝዛረቡ ፖለቲካን ሃይማኖትን የሰርሕን መብዛሕትኡ ግዜ ናይ ስልጣን ሕማም ዘለዎም ሰባት እዮም። ተረዲኩም? ንገንዘብ ኢሎም፣ ንረብሓ ኢሎም፣ ንፓወር ኢሎም ጓዓዙ ዘለዉ ሰባት እዮም። ካብ እስያስ ዘይሕሹ። እዚ ንሪአን ዘለና ውድባት ኣብዚ ኤርትራዊ ደንበ ፍትሒ ከምኡ ኢለን ጓዓዛ ዘለዋ ብዘይ ኣምላኽ፣ ብዘይ ቃል ኣምላኽ ናቶም ማኒፌስቶ ምስ ርእይቶ ንገንዘብ ኢሎም ንስልጣን ኢሎም ጓዓዝ ዘለዉ ሓይልታት እዮም። ኣነ ስለዚ ናብኦም ክኣቱ የደልን እየ፣ ኣይድግፎምን እየ ኣብቲ ናቶም ምንቅስቃስ። ቀፅሊ ሓፍተይ። እዋ ፅቡቅ ኣለኻ። ስለምንታይ ትድግፍ እሞ ሓደ ንስኻ ዝኾነ ለውጢ እንተደሊኻዮ ካባኻ ክጅምር ኣለዎ። ሓደ ሰብ ስኒ ዝቀትል እንተኮይኑ ከመይ ጌርካ ኢኻ ክትድግፎ? Exactly። ንስኻ ሕጂ ካብኡ ክትልውጥ ኣለካ። ለውጢ ስለ ዝደለኻ ኢኻ ትዛረብ ዘለኻ ንስኻ። ሃይማኖት ከዓ ሃይማኖት ግድን ኣይኮነን ከምዚ ብእስልምና ወይ ብክርስትና ክምራሕ ኣለዎ ሃገር ኣይትብልን ኢኻ። ግን እቲ ሃይማኖት ዝበሃል መጀመርታ ፍቕሪ እዩ። ፍቕሪ ያ ኣነ ሕጂ ደጋፊት ናይ ኣብዚ ንሱ እዩ እቲ ፖፑላር ዝኾነ ዘካትዕ ነገር ኣብዚ ዌስተርን ካንትሪስ ማለት እዩ። ንሶም ፍቕሪ እዮም ዝብሉ መጀመርታ፣ ፍቕሪ ስለ ዝኣምንዎ ኮነን ኮምፕሊትሊ ኣነ ምስኦም ኣይድግፎም እየ። ግን እቲ ሓሳብ ፅቡቅ እዩ፣ ከምኡ ክህልወና ኣለዎ። ፍቕሪ ፍቕሪ እዩ፣ ፍቕሪ ክርዳኣና ኣለዎ። ፍቕሪ ከዓ ኣይትጎድእን እያ ንብፃያ። እቲ ካብ ቀዳማይ ቆሮንቶስ ምዕራፍ 13 ኩሉ ሻዕ ተውፅኣ ማለት እዩ። ንስኻ ቪድዮታትካ ትዛረበላ ዝነበርካ። ዘኪርያ ነይረ ጃማ ኣብ ርእሲ። ያ ፍቕሪ ኣይትቀንእን እያ፣ ፍቕሪ ኣይትፀልእን እያ፣ ፍቕሪ ከምዚያ እና ፍቕሪ እንተተረዲእካ ፍቕሪ እንተለካ ኢኻ ንሰብ ክትፀልእ ዘይትኽእል እምበር ፍቕሪ እንተዘይ ትፈሊኻ እዚኦም ትፈልዮም ኢኻ ማለት እዩ። ፍቕሪ እቲያ መጀመርያ። መጽሓፍ ቅዱስ ኣብ ኮሪንታስ 14 እያ። ንሳ እንታይ ይብል? ኣብ መጨረሻ እንታይ ይተርፍ? እምነት፣ ተስፋ፣ ፍቕሪ። እታ ዘለዓለት ካብ ሰለስተ ናታ ፍቕሪ እያ። ስለዚ ናይ ግድን ፍቕሪ ብልዕሊ ከዓ እዚ ዕላማ እንታይ እዩ? ፍቕሪ እዩ። ኣምላኽ ንባዕሉ ፍቕሪ እዩ። ኣምላኽ መብራህቲ እዩ፣ ፍቕሪ፣ ሰላም እዩ። ያ ኩሎም ንኣምላኾም የፍቅሩ እዮም። ንኣምላኽ ዘፍቅር ከዓ ሕማቕ ኣይገብሩን እዩ እሶም። ሕጂ ከምኡ ክርዳእካ ኣለዎ ማለት እዩ። ሃይማኖታዊ ኢኻ ኢልካ ክርስትያን እየ ኢልካ ፍቕሪ ዘይትሰብኽ እንተኮይንካ ወይ እስላም እየ ኢልካ ሶሪ። ከምኡ እንተ ኖርማል እዩ። ኣና ጋሻ መጽ ቀሲኪ ሃማን ክነግሮ እዮም። ቀጥረሉ ንዓክለይ። ጸገም የለን። ቀጽሊ ሓፍተይ። እዎ ብዝኾነ ኣነ ሕጂ ፈሊጠ ወይ ገለ ኣይኮንኩን፣ I'm just 18። እቲኦም ዘይትፈልጡ ማለት እዩ። ዝኾነ እንተ ኣሽሙ ሓሳበይ ክትሰማምዑለይ ትኽእሉን ኢኹም፣ እንታይ ትብል ኣላ ክትብሉ ትኽእሉ ኢኹም። So እንታይ ግበሩ መስለኩም? ኣነ ክትወፁ እትዮም ንኣሽቱ ከማይ ክወፁ ማለት እዩ። ኣብ ስደት ዘለዉ ሰባት ብዙሓት ብዛዕባ ሃገር ስለ ዘይዛረቡ እዮም ኢለ ኣነ ዝወፅእ ዘለኹ። ዝኾነ ፍልጠት የብለይን፣ that much ፍልጠት የብለይን። ሕጂ እየ ዝምሃር ዘለኹ ብዛዕባ ሓቀኛ ታሪክ ማለት እዩ። ካብኡ ከዓ ደስ ዝበለኒ ፍሬንች ሬቮሉሽን እዩ ማለት እዩ። ሕጂ ምሳኹም ክካፈሎ ዝመፀኹ እምበር ኣብ ሃይ ስኩል ናይ ካናዳ ተማሂረ እየ እምበር ኣብ ኣፍሪቃ ብዛዕባ ኣፍሪቃ ጥራይ ኢኻ ትምሃር፣ ናይ ኣፍሪቃ ካልእ እንድዩ። ኣብዚ ግን ብዛዕባ ካልእ ሃገራት ከመይ ገይሮም ማዕቢሎም ኢኻ ትምሃር። ንሱ እዩ ደስ ዘብለኒ ማለት እዩ፣ ናይ ዝምዕቡል ሃገራት ማለት እዩ። So ኣብዚኣ ሕጂ ሓፍተይ፣ እዋ ሓፍተይ ይቅሬታ ማለት እዩ፣ ነቲ ህዝቢ ኣማን ከብሎ ደልየ ኣለዎ ገለ ዕድመ ማለት ፍልጠት ኣይኮነን። ሕጂ ኣሎ ሰብ ዕድመ ደፍአ ዓብዪ ዕድመ ዘለዎ ሕጂ ማለት ኣይኮነን ካባኻ ንላዕሊ ፍልጠት ኣለዎ። ስምታይ ኣለዉ ሰባት ዓበይቲ እዮም፣ 50 ዕድሚኦም፣ 60 ዕድሚኦም፣ ግን መፅሓፍ ኣብ ኢዶም ሒዞም ኣይፈልጡን እዮም። በቃ መብዛሕትኡ ግዜ ቢራ ኣብ ኢዶም ሒዞም፣ ሽጋራ በታ ሓንቲ ገፅ ሒዞም ኣብ ናይ ባራት ኮፍ ኢሎም ምዕላል እዩ። ካልኦት ኣብ መፅሓፍቲ ዘንብቡ መንእሰይ ኣለዉ፣ ብዙሕ መፅሓፍቲ ንብቡ፣ ዶኩሜንቴሽን ሪኡ፣ ብዙሕ ነገራት መሃሩ። ብንእሽቶ ዕድመ ንሓደ ዓብዪ ዝኾነ ዕድመ ክሓልፉ ይክእሉ እዮም፣ ብፍልጠት ማለት። ንሕና ነቶም ዓበይቲ ክብሪ ኣለና፣ ግን ስኢልካ ርእስኻ ደኒንካ ከም ኣድጊ ኾንካ ነቲ ዓብዪ ሕራይ እናበልካዮ ከም ሓደ ባርያ ነብር። ሰምታይ እቲ ውፅኢት ተሪእናዮ ነቶም ዓበይቲ እንታይ እዮም ገይሮም ዘለዉ ኣብቲ ደንበ ፍትሒ እስካብ ሎማዓንቲ እቲ ውፅኢት ንዓና እንታይ እዮም ገይሮምና ዘለዉ? ንሕና ማዕረ ኢና ዘለና። ኣነ ንባዕለይ ኣብርሃም በዚ ሓደ ገፅ ዜሮ እየ። ኣነ ንባዕለይ ናተይ ውፅኢት ዜሮ እዩ፣ ናቶም ከዓ ዜሮ እዩ፣ ኩለትና ዜሮ ኢና። ስለዚ ኣነ ንዖም ክንዕቆም ኣይደልን፣ ግን በቲ ውፅኢት ተተዛሪብና ብቁፅሪ በቲ ፌክትስ ማዕረ ኣለና። ስለዚ ዕድል ኣለኪ ዋቲክ ሓፍተይ፣ ሃማን ፕሬዚደንት ናይ ኤርትራ ክኸውን እዩ ተቀፂልክዮ ማለት እቲ ማዕፆ ክፉት እዩ ዘሎ። ካብ ሕጂ ሓደ እዩ ዘሎ ብድሕሪ ኢሳያስ ናቱ ወዱ እዩ። በቃ ንሕና ምስ እናወዳደር ዘለና ካልእ የለን። ቀፅሊ ሓፍተይ። ዝብል እንታይ ይብል ስኒ፣ ንስኻ ንኣብነት 90 ከምፅእ ኣብ ኤግዛም ኢልካ 90 ኣብ ርእሳ እንተ ኣምፂኻ እኹል ኣይሰራሕካን ይብል። So እቲ ሕልሚ ናትካ ነዚኦም ሕጂ ዘለዉ ስርዓት ክኣሊ ጥራይ ዘይኮነ ፕሬዚደንት ክኸውን እየ ክትብል ኣለካ። ምክንያቱ ላዕሊ ደረጃ ክትሕዝ ኣለካ። ብራቮ፣ ይትረድኪ። ሕጂ ኣብዚ ጉዳይ ናይ ኤርትራ ኣነ እንታይ ይሓስብ፣ ሕግን ፍትሕን ናይ ኤርትራ እውን ጥራሕ ከምፅእ ደልየ ዘለኹ ንሰለስተ ኣርባዕተ ሃገራት ተረዲእኪ፣ ንቸ ጌቫራ ክሓልፎ ደልየ ኣለኹ። ቸ ጌቫራ ንኩባ ናፃ ኣውፅኡ፣ ሽዑ ከዓ ናብ ካልኦት ሃገራት ሰጊሩ፣ ሽዑ ኣብ መጨረሻ ኣብ ኮሎምቢያ ቀቲሎሞ። ተረዲእኪ፣ ግን ፈቲኑ ናብ ሱዳን ከይዱ ነይሩ፣ ናብ ኮንጎ ከይዱ ነይሩ፣ ብዙሕ ሃገራት ከይዱ ካልኣይ ሬቮሉሽን ክገብር። ሕጂ ሓንቲ ተዓዊቱ። ሕጂ እንታይ ክብል ኣለዎ ሰብ? ንቸ ጌቫራ ክሓልፎ ተደልየ ክልተ ኣልሚኖ ክልተ ሃገር ናፃ ከውፅለኒ ጥራሕ ኤርትራ ኾነት። ሽዑ ኣልሚኖ ኤርትራ ሃማ ናፃ ከውፃ ከላ። ተረዲእኪ? ፅቡቅ ኣለኻ። ኤግዛክትሊ። እቲ ድሪም ናትካስ ዓቢ ክኸውን ኣለዎ። ያ፣ ድሪም ቢግ። ምክንያቱ እንተ ከም ባራክ ኦባማ ዝበሎ ከም ዝበልኩኻ ማለት እዩ፣ 90 እንተ ኣምፂኻ እኹል ኣይሰራሕካን፣ እኹል ኣይፀዓርካን። So you have to set goals big. So yeah፣ ብዝኾነ ከምኡ እዩ። መፅሓፍ ከዓ ምንባብ የድልዩ። ከምዚ ዝበልካዮ እዚኦም ዓበይቲ መፅሓፍ ሒዞም ኣይፈልጡን። መፅሓፍ ዘየንበበ ኣይዕንብብን እዩ። So yeah። ኦኬ፣ ስለዚ ቁሩብ ናብቲ ማቴሪያል እተው እስኪ ብዛዕባ እቲ ፍሬንች ሬቮሉሽን እንታይ ፍልጠት ኣለኪ? እንታይ ቀሪብክዮም ኣለኪ? እስኪ ቁሩብ ነገርና። ፍሬንች ሬቮሉሽን እንታይ ኣለኪ ሓሳባት? እወ፣ ብዛዕባኡ ክንዛረብ ሞር ፎርማል ክንከውን። ያ፣ ፍሬንች ሬቮሉሽን ስኒ ከምዚ ትሪእዎ ዘለኹም ማለት እዩ። እንተ ኣንቢብኩሞ፣ ኣነ እኳ ብዙሕ ኣይዝከሮን ሕጂ፣ ኦልሞስት ረሲዐዮ፣ ግን እቲ ፓወርፖይንት እቲ ሞቲቬት ዝገብር ነገራት እየ ከቕርብ ስለ ዝፈተንኩ እየ እምበር ከምዚ ኢለ ክዛረቦ ኣይክእልን እየ። ታሪክ ብምልኡ ወይ ከም ስቶሪ ገይረ ክነግር ኣይክእልን እየ። እወ፣ ጀምሪ ሕጂ እቲ ፅሒፍክዮ ዘለኺ ሓፍተይ። እወ፣ ከንብብ እየ። ክስከፍ የብልክን። ታክ ታክ ነጥብታት ኣምፅእየን። ሰብ ፅበ ኣሎ፣ ክመሃር ይደሊ ዘሎ። ዋቲክ ሓፍተይ ክምህሮም ኣለኪ። እዚ መምህር እዩ። ንዓይ ሃማን ክንደይ ምሂርክኒ ኣለኺ። ብውሽጢ ውሽጢ ሓቂ ክዛረብ ኣለና። ምስ ተወልኩልኪ ክንደይ ዛረባ ምሂርክኒ። ከምዚ ሕጂ ሃ ከምኡ ነዚኦም ሰዓብቲ መፂኦም ዘለዉ መሃርዮም እስኪ፣ ኣረድእዮም እስኪ። እንታይ እዩ ፍሬንች ሬቮሉሽን? እንታይ እዩ ማለት ካብ መግዛእቲ ምውፃእ? ንባዕልኻ ክወፅእ ካብቲ ናትካ መግዛእቲ። እንታይ ይገብር ኣለዉ እቲ መንእሰይ? እንታይ ይገብር ኣለዉ እቲ መንእሰይ? እስኪ ኣረድእዮም ንዖም። እንታይ ገይሮም ኣብ ፍራንሳ ፃዓዱ? እንታይ ገይሮም ኣብ ጀርመን እቶም ፃዓዱ? 30 ዓመት ተዋጊኦም እቶም ሃገረሰብ ኣብ ጀርመን ንናቶም መሰል፣ ንሕግን ፍትሕን። ያ፣ ስለዚ ንገርዮም ፕሊዝ። ኦኬ። ወላካ ካልእ። ያ፣ መጀመርታ እቲ ሕግን ፍትሕን እቲኦም ሰባት ኢንላይትመንት ዝበሃል ግዜ መፂዎም ማለት እዩ። እቲ ግዝኣት ብዛዕባኡ ዘይንዛረብ መጀመርታ። ኦኬ፣ እቲ ግዝኣት ማለት እዩ፣ ሞኒክ ዝኾነ ወይ ከዓ ከምዚ ንጉስን ንግስትን ጥራይ እዮም ዝገዝኡ ዝነበሩ ኣብቲ ግዜ። እቲኦም ኖባል ዝበሃሉ ከዓ እቲኦም ላዕለዎት ማለት እዩ፣ ኣቕሽሽቲ ገለ ማለት እዩ፣ ንሶም እዮም ዝሕዙ ዝነበሩ። እቲኦም ህዝቢ ከዓ ብድኽነት ይነብሩ ነይሮም። ዳሕራይ እቲ እንታሽሙ እቲ ሬቮሉሽን ከም ሱዳናውያን ማለት እዮም ጀሚሮም። ብሰኣን ባኒ እዮም፣ ባኒ ስለዘይብሎም እኹል ብኡ እዮም ጀሚሮም እቲ ሬቮሉሽን። ሽዑ ምስ ጀመሩ ማለት እዩ ተቓሊሶም ብዙሓት እዚኦም ዝጀመርዎ ማለት እዩ ፋዘር ኦፍ ሬቮሉሽን ዝበሃል ማለት እዩ። እዚ ጆን ኮስ ንሱ እዩ ጀሚርዎ ማለት እዩ። ንሱ ምስ ጀመሩ ከምዚ ሞቲቬት ክገብሮም ጀሚሩ። እቲያ ቀንዲ ግን ንዖም ሞቲቬት ትገብሮም ዝነበረት ቃል ነቶም ፍሬንቻውያን ማለት እዩ ወይ ፍሬንች ዝኾኑ ሰባት እንታይ ትብል መስለኩም? ሊብራሊቲ፣ ኢኳሊቲ ኤንድ ኦፖርቹኒቲ ኦር ዴዝ ወይ ከዓ ሞት፣ ሓርነት፣ ማዕርነት፣ ሕውነት እንተዘየሎ ሞት ኢሎም ኣትዮም ማለት እዩ። ብዙሓት ከ ኣብቲ ግዜ ብዙሓት ተሰይፎም ማለት እዩ። እቲኦም ንግስትን ንጉስን እውን ከይተረፉ ተሰይፎም ማለት እዩ። ከምኡ እዩ ነይሩ። ጋሎቲን ወይ ያ ከምኡ ዝበሃል ማለት እዩ። ርእሶም ይስየፉ ኣብኡ። ንሱ እቲ ናቶም ታሽሙ ነይሩ ማለት እዩ። እቲ መቕፃዕቲ ናቶም ማለት እዩ ብሓፂሩ። ብዙሓት ሰባት እዮም፣ ሰባት ይሳቀዩ ነይሮም እቲኦም ካብቲ እንታሽሙ ማለት እዩ፣ ካብቲኦም ሪቮሉሽን ዝገብሩ ዝነበሩ ወይ ሰውራ ዝገብሩ ዝነበሩ። ድሕሪ ግዜ ግን እቲኦም ንግስትን ንጉስን ምስ ሞቱ ማለት እዩ ናፃ ኮይኖም ማለት እዩ። ከምኡ እቲ ሂስትሪ እንተኸይድኩም ኣብቲ ኣነ እቲአን ሕጂ ክዛረበለን ማለት እዩ። እዚ እቲ ድሕሪ ባይታ ናቶም ክህበኩም ፈቲነ። ሕጂ እቲ ቀንዲ ግን ኣብዚ ክርእዮ ንኽእል ማለት እዩ። ሊብራሊቲ፣ ኢኳሊቲ ኤንድ ኦፖርቹኒቲ። እንታይ እቲ ሓርነት፣ ሓርነት ኣነ ናይ ቢትወደድ እዩ ንዓይ ሞቲቬት ዝገብረኒ ሞስት። ንሱ እንታይ ይብል መስለኩም? 50 ዓመት ከድልየና እዩ ይብል ነይሩ። ኣብ 97 ምስ ወፀት እያ ዶኩሜንተሪ ናቱ እንተሪኢኹሞ፣ ሓርነትና፣ ሓርነት፣ ናፅነት ወሲድና ኢና ኦልሬዲ ካብ ካልኦት ሃገራት፣ ግን ሓርነት፣ ሓርነት ከ እንታይ እዩ? እቲ ናትካ እቲ ቤዚክ፣ እንታሽሙ፣ ቤዚክ ናፅነት ስኒ እቲ ቤዚክ ናትካ ዘድልየካ ነገራት፣ ሓሳብ ምግላፅ ድዩ፣ ምዝራብ ድዩ፣ ኣብ ፓብሊክ ምዝራብ ድዩ፣ ኣብ ሓሳብካ ብሓፂሩ ምግላፅ። ናትካ ቤዚክ ራይትስ፣ ቤዚክ ራይትስ፣ ቤዚክ ሂውማን ራይትስ። You got it. Okay. You got it. ቤዚክ ራይትስ ናቶም እዩ እቲ ሓርነት ቀንዲ ዝበሃል። ኣንሕና ኤርትራውያን ቅድም እቲ ቤዚክ ኣንሕና ከም ሰብ ኣይረኣዩናን ንብል ማለት እዩ። ነቲ ሕጂ ዘሎ እቲ እንታሽሙ ማለት እዩ፣ እቲ ስርዓት፣ እቲ ቤዚክ ሁማን ራይት ዘይፈለጥና። ሁማን ራይት እንታይ እንተ ኢልካዮ፣ እንታይ እዩ እቲ ናይ ውልቂ ናትካ ሓርነት እንተ ኢልካዮ፣ ሓደ ሰብ ይፈልጥ ኣይመስለንን እዩ መብዛሕትና ማለት እዩ። ንዑ ከይፈለጥካ ንኻልእ ክትገብር ኣይትኽእልን ኢኻ። You have to know your basic rights first. ብራቮ። ሕጂ ያ ራይት ኦፍ ስፒች ኣለካ ማለት እዩ። ንዑ ፈሊጦም እዮም እዚኦም ሰባት ይጓዓዙ። እንተሪኢኹሞም ኤርትራዊ ሓደ ሕጂ ካሜራ ኣልዒሉ ነገር እንተዘይገበረ፣ ዋይ ከመይ ገይረ ክብል ኣነ ካባይ ጀሚርኩም ከምኡ ኣይገብርን እየ። ሕጂ ግን ክትፈልጥ ኣለካ፣ እቲ ናትካ እቲ ክትኾኖ ትደሊ ክትፈልጦ ኣለካ፣ ዝጎደለካ መጀመርታ ማለት እዩ። ሕጂ ኣነ ኣብዛ ኦኬ፣ ዋዲቅ ሓፍተይ፣ ይቅሬታ ኣብዛ ወሊፈኪ ኣቲ ዋዲቅ ሓፍተይ፣ ፍራንሳ ቀደም ንዑ ኢሎም ናብ ሞት ሰሚኖም ወይ ሓርነት፣ ማዕርነት፣ እዚ ብሓንሳብ ኮይንካ ነቲ ኩሉ ህዝቢ ቤዚክ ራይትስ ክመፆ ወይ እሱ ወይ ሞት ኢሎም ተጓዒዞም ተቃሊሶም ብሓንሳብ ኮይኖም። ሕጂ ኣብቲ ናይ ኤርትራ ጉዳይ ተሪእናዮ ከምኡ ዓይነት ቃልሲ ነይሩ። ኣብቲ 30 ዓመት ውግእ ኣንጻር ደርጊ ከምኡ ኢሉ እቲ ህዝቢ ኤርትራ ምስ ወያነ ብሓንሳብ ኮይኑ ሸውዓተ ግዜ ተቃሊሶም ኣንጻር ደርጊ ማለት ተዓዊቶም። ሽዑ ግን እቲ ናጽነት ምስ መጽእ ናብ ኤርትራ ከምኡ ናብ ትግራይ ምስ መጽእ ናጽነት ብድሕሪኡ እንታይ ርኢና ንሕና? ሓድሽ መግዛእቲ ኣብ ኤርትራ። ሓድሽ ንግስነት መፂና ኣብ ኤርትራ፣ ሓድሽ ምርሕነት መፂና ኣብ ኤርትራ። እሱ እዩ ሕጂ እቲ ፀገም ኣብ ኤርትራ ዘሎ። ብድሕሪኡ ሕጂ ህዝቢ ከምኡ ኢሉ ደጊሙ ክቃለስ ኣይከኣልን። እዚ ሽዑ ዝረኣዮ ቃልሲ ክድገም ኣይከኣልን። እንታይ ስንታይ እቲ ህዝቢ ደጊሙ ብሓንሳብ ኮይኑ ከምቲ ኣንፃር ደርጊ ተቃለሰ ሽዑ ደጊሙ ክቃለስ ኣይከኣልን። እንታይ እቲ ሽግር ነይሩ ሽዑ? ኣነ ፈልጦ ኣይክእልን፣ ንዓይ ከቢድ እዩ። ዳሕራይ ካልእ ሰብ ዕድል ክመፆ ክኢሉ ክዛረብ ክኢሉ። ስንታይ ሓንቲ ሃገር ተተገዚኣ ተተረጊፃ ህዝቢ ብሓባር ተላዒሉ እዩ ነቲ መግዛእቲ ክኣልዮ። ከምቲ ዋዲቅ ነገረትና ኣብ ፍራንሳ ዝረኣናዮ ንሞት ኢሉ ይቃለስ፣ ንናቱ መሰል ኢሉ እስካብ ሞት ይቃለስ። ከምኡ ኣብ ጀርመን ነይሩ፣ ኣብ ፍራንሳ ነይሩ፣ ኣብ ቬትናም ነይሩ፣ ኣብ ኩባ ነይሩ፣ ኣብ ብዙሕ ሃገራት ከምኡ ርኢና ነይሩ። ኣብቲ ኤርትራ ግን ስምታይ ከምኡ ክመፅእ ኣይከኣለን እዚ ምንቅስቃስ። እሱ እዩ እቲ ቀንዲ ሕቶ ንዓይ። እቲ ብዙሕ ኤርትራዊ መንእሰይ ምሳይ እዩ ኣብ ስደት ዘሎ፣ ኣብዚ ኮይኑ ዳውን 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 ብል ሙሉ መዓልቲ በፅቢፁኒ። በቃ ዳውን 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 ዳውን፣ በቲ ውድብ ፈጥር፣ በቲ ከይዱ ምንቅስቃስ ፈጥር፣ በቲ ኣኼባ ገብር፣ በቲ ገለ ጓይላ ገብር፣ በቲ ምርዓ ገብር፣ እንታይ ንዓይ ዝግድሸኒ? ኣነ ብውሽጢ ኤርትራ ይዛረብ ዘለኹ። ፖለቲካ ክገብር ተደሊኻ፣ ተተጋግየ ዋዲቅ ሓፍተይ ንገረኒ። ፖለቲካ ዛረብ ተደሊኻ ብዛዕባ ኤርትራ ብውሽጢ ኤርትራ ከዛርብ፣ በዚ ኣብዚ ዘሎ መንእሰይ ይኩን ዛርብ፣ በዚ ኣብዚ ዘሎ መንእሰይ ኣብ ስደት ኣነ እንታይ የምህሮ? ቢዝነስ ከመይ ገይሩ ገብር፣ ከመይ ገይሩ ካብ ወልፍታት ወፅእ፣ ከመይ ገይሩ ናብ ትምህርቲ ጥርነፍ፣ ከመይ ገይሩ ሞያ መሃር፣ ከምኡ የምህሮ። ግን ኣብዚ ኮይነ ብዛዕባ ወያነ፣ ኣብዚ ኮይነ ብዛዕባ ኣስመራ፣ ኣብዚ ኮይነ ብዛዕባ ኢሳያስ ትርጉም የብሉን። እቲ ናይ ብሓቂ ለውጢ ዝደሊ ንኤርትራ ናብ ኤርትራ ክብገስ ድሌት ክህልዎ ኣለዎ። ናብኡ ገፁ ከይድ ኣለዎ። ናብኡ ገፁ ክብገስ ኣለዎ። ኣብዚ ተወዲብካ ኣኼባ ጌርካ እንጀራ በሊዕካ ጎይላ ጌርካ ወላ ሓንቲ የምፅን። እቲ መንእሰይ ከመይ ገይሩ ክዓቢ፣ ከመይ ገይሩ ገንዘብ ገብር፣ ከመይ ገይሩ ምዕብል፣ ከምኡ ክምህሮ ሓይሽ። ቀፅሊ ሓፍተይ። ያ ኤግዛክትሊ፣ ክዛረበሉ ሕጂ እቲ ፀገማት ኣነ ብናተይ ማለት እዩ ክብሎ ዝኽእል እቲ ፀገማት ንስኻ ሕጂ ኣብኡ ኣርስቲ ከይሓለፍኩ ዳሕራይ ሓሲበዮ ነይረ ግን ክዛረቦ ኣለኒ። ሕጂ እቲ ንስኻ ትብሎ ዘለኻ ኣነ እውን ከማኻ እየ ከም ትፈልጦ ማለት እዩ። ኣብ ሱዳን ተወሊደ ዓብየ፣ ኤርትራ እንታይ ከም ዘሎ እቲ ስርዓት ከመይ ከም ዝኸይድ ብዙሕ ኣይረኣኽዎ ማለት እዩ። ግን ብዝርድኣኒ ዘሎ ብናይ ሱዳን ተበጊሰ ማለት እዩ፣ እቲ ሬቮሉሽን ዝገበሩ ዓሚ ወይ 2018 መጀመርታ ከም ባነ ምስኣኖም እዮም ጀሚሮም። 30 ዓመት ከዓ ዲክታተርሺፕ እዩ ነይሩ እቲ እንታሽሙ ናቶም ሊደር ናቶም። ኣልባሺር። ንሱ ያ ኣልበሺር። ንሱ እቲ ሃገር ላይክ ዘይብላዕ ዘይስተ ገይርዎ። ኤግዛክትሊ። ግን እንታይ ነይርዎ? ናይ ኢሳያስ ዕሩፍቲ እዮም። ምስ ኢሳያስ ቤስት ፍሬንድስ። You got you. ብሓንሳብ መስተ እዮም። ያ ንሶም ግን እንታይ ገይሮም ኣብ ራይት ናይ እንታሽሙ ነይርዎም ኣብ ሱዳን እቲ ሕኩማ ኮንትሮል ኣይነበሮን። ኤርትራ ኣብ ሱዳን ከክንድቲ ኮንትሮል የብሉን እቲ ሕጂ ዝነበረ በሺር ማለት እዩ። ኣነ ብናተይ ርእይቶ ማለት እዩ። ምክንያቱ ሓደ ዲክታተርሺፕ ክእለት እንተለዎ ኣብ ሓደ ሃገር ወላ ሂትለር ክንሪኦ ንኽእል ኢና ካብ ታሪኹ እንታይ ዜና ድዩ እቲ ኒውስፔፐር ድዩ ብናቱ እዩ ዝቕይሮ ነይሩ ማለት ዝኾነ ሰብ ሓሳቡ ይገልፅ ኣይነበረን መብዛሕትኡ ኣብ ናይ ሓቀይዶ ኣብ ናይ ጀርመን ኣብ ናይ ሂትለር ግዜ። ሓንቲ ዜና ገይሩ፣ ሓንቲ ዜና ኩሉ ኮንትሮል ገይርዎ ንባዕሉ ናቱ ሰራሕተኛ ነይሩ ገብልስ። ገብልስ ኣብቲ ኤርትራ ሓደ ሓፂር ተርእዩ ሓደ ሓፂር ኣሎ ብል ሓደ ፈሊጥክዮ ሓደ ፈሊጥክዮ መን ማለት እዩ? እዚ ዓባይ ኣሕማት ገለ እሱ ከምኡ ዓይነት ሃ ነይርዎ። ሓደ ሃ ከምኡ ብሓፂሩ ሓደ ሃ ከምኡ ነይሩ ስኢሉ ሓደ ምንኩስ ክፀርፍ የቅሬታ ኣምላኽ ፀሪፈ የቅሬታ ግን ሓደ ስኢሉ ሓደ ተሪእሃዮ ንፋስ ሃማ ናብ መሬት ከውድኦ ግን ናቱ ዛረባ እታ ቃሉ በቃ ከምዚ ጎቦታት ሰብር ከምኡ ከምዚ ዘለና ንሕና ሕጂ ናይ ኢሳያስ ናቱ ኣሎ ከምኡ ሓደ ዝርእዮ ከምዚ ውዕል ዝዛረብ ኣሎ ሓደ ፕሮፓጋንዳ እዚ ካብ ጢልያን ተማሂሮም ካብ ሂትለር ተማሂሮም እዮም ሰርሑ። ሂትለር ከምኡ ነይሩ፣ ገብልስ ሽሙ ነይሩ፣ ገብልስ ከምኡ ሰርሕ ነይሩ። ቀፅሊ። ያ ግድን እዚ ክንርእዮ ኣለና። ንርኢ ታሪክ እንተዘየንበብና ክንፈልጥ ኣይንኽእልና። ሕጂ ክርኢ ንኽእል ኣምላኽ ይመስገን ሱዳናውያን ጥቃና ኣለዉ፣ ርኢና ኢና ኣበይ ኣለዉ ክሳብ ሕጂ ኣበይ በፂሖም ኣለዉ። ኣንሕና እውን እንተ ነቲ ፕሬዚደንት ናትና እንታውሪድናዮ ኣንሕና እውን ልክዕ ከምኡ ክንኸውን ኢና ክንሓስቡ ኣለና። ነሰያስ ኣውሪድና ኣለና። ወዲ ሓፍቲ ይቅሬታ ግን እቲ ፀገም እንታይ እዩ ናትና? ንሕና ኩሉ መንእሰይ ኤርትራዊ ኣብ ስደት እዩ ዘሎ፣ ኣብ ውሽጢ ኤርትራ የለን፣ መንእሰይ የለን። ረዲካ ኣብ ሱዳን ኣሎ መንእሰይ ውሽጢ፣ መንእሰይ ይቃለስ። እንድዒ እቶም ኤርትራውያን ከመይ ንዖም ርድኦም እቲ ቃልሲ፣ ግን መንእሰይ ይቃለስ። እቶም ኣባሓጎታትና፣ ሕጂ ናተይ ኣባሓጎይ ኣብኡ ኣሎ ኣብ ኤርትራ፣ ዓባየይ ኣብኡ ኣላ። እሶም እንታይ ይገብሩ? እንታይ ይገብሩ? እንታይ ይጽብዮም ንዖም? ክጽብዮም ወላ ሓንቲ ክጽብዮም ኣይክእልን እዩ። እቲ መንእሰይ ይጽብዮ፣ ግን ኣብዚ እዩ ዘሎ። እቲ መንእሰይ ሃዲሙ ወጽዩ። ሰምታይ እዩ ወጽዩ እንድዒ፣ ኣነ ይፈልጦን እየ። ብሂጂ ይፈልጦ። እሶም እንታይ ይብሉኒ? ኣብቲ ውሽጢ ኤርትራ ኣሎ ከምዚ ብዙሕ ስለያ። ተረዲኡኪ? እዞም ሪኦም ዛረቡ፣ ውሽጢ ውሽጢ ከይዶም ሸጡ ንሰብ። እሱ እዩ እቲ ቀንዲ ጸገም ንዓይ ብዙሓት ኢሎም። ከመይ እዋ፣ ንሶም ይፈልጡ። ኣነ ናተይ ርእይቶ ኣብ ኤርትራ ዘሎ ማለት እዩ፣ ካብ ናይ ሱዳን ተበጊሰ እንድየ ዝዛረብ ጸኒሐ። ኣብ ሱዳን ነግረካ ጸኒሐ፣ እቲ ሜድያ ስኒ ኮንትሮል ኣንደር እንታሽሙ፣ መብዛሕትኦም እቲኦም ፋሽስት ዝበሃሉ ማለት እዩ፣ እቲ ሜድያ ትሕቲኦም ይገብሩ። ሂትለር ጀሚርካ ረኣዮ። ሕጂ ብልዓክሲ እቲ ሜድያ በዚሑ፣ እቲ ሰብ ናጽነቱ በዝሐ እብል ኣነ ፐርሰናሊ። ግን እቲ ሰብ ናጽነቱ ይበዝሕ የለን። ኣብ ኤርትራ ወላ ኢንተርኔት ኣብ ገዛኻ እውን ከተእትዎ ኣይትኽእልን ኢኻ። የንብብ ነይረ ማለት እዩ ብዛዕባ ኤርትራ። ኢንተርኔት ኣብ ገዛኻ ደሊኻ ወላ መላይን ይሃልወካ ከተምጽኦ ኣይትኽእልን ኢኻ። You know? ኣብቲ እንዳ ኢንተርኔት እንተኸይድካ እውን ውሑድ ቦታታት እዩ፣ እቲ ኤሌክትሪክ ቀትርን ለይትን እናተቆራረጸ እዩ። So እቲ ሰብ ወላ ሓንቲ ኢንፎርሜሽን ካብ ደገ ከም ድላዩ ክደሊ ከም ዘይክእል ተረዲእኒ ማለት እዩ። በቲ ዝደለኽዎ ጎግል ዝብሎ እዩ፣ ካብ ሰብ ኣይሓተትኩም ማለት እዩ። ሕጂ ኔትወርክ ብዙሕ ክሰርሕ ይኽእል እዩ። እቲ ኔትወርክ ዘሎ ኣብ መንጎ ሰባት እንተ ተበታቲኑ ብሃይማኖቶም ድዮም ንሓደ ቤንጤ ኢኻ ኢሉ ይኣስሮ እንተኾይኑ፣ ንሓደ ንስኻ ኮተሊክ ኢኻ ኢሉ ዝኣስሮ እንተኾይኑ፣ በብሃይማኖቱ ክፈላለዮ እንተመፅዩ እንታይ ይኸውን ኣሎ? እቲ ሰብ እቲ ኔትወርክ ናቱ ሓደ ክኸውን ዝገጥም። ሱዳናውያን መብዛሕቶም እስላም እዮም፣ ዝገጥሞም ነገር ኣሎ። ዓረብ ይዛረቡ መብዛሕቶም፣ ዝገጥሞም ነገር ኣሎ። ኤርትራውያን ግን እዚ ኔትወርክ እናጎደለ ይኸይድ ኣሎ ይመስለና፣ ዓይ ፐርሰናሊ። ያ። ብሓቂ፣ ሓቂ። እቲ ክኸውን ዝግብኦ ብሪጅ ንሶም ክሰርሕዎ ዝነበሮም ኦልሬዲ ስለ ዝጠፍአ፣ ሕጂ ክሃንፅዎ ይግብኦም። ኣብ ስደት ከዓ ንርኢ ኣለና ማለት እዩ። እናገነነ ይኸይድ ኣሎ። ሕጂ ብዝኾነ እዚ እዩ ዝመስል እቲ ኣነ ክብሎ ዝኽእል። ሕጂ ኔትወርክ ኣብ ሱዳን ኣለዎም፣ I mean ኢንተርኔት ኣለዎም እቲኦም መንእሰያት፣ እቲኦም ሱዳናውያን ማለት እዩ። ንዓይ ከይተረፈ ይሰዱለይ ኢሎም መዓልቲ ከምዚ ክንወፅእ ኢና ንደገ ክንዛረብ ኢና ይብሉኒ፣ ይሰዱለይ። ብሓፂሩ ከርድ ምሽ ኣሎ፣ ወላ ናይ መርዓ ናይ ኢንቬት ይገብሩኒ ማለት እዩ። ኣብዚ እንከለኹ ኣብ ካናዳ ደስ የብለክ። ዋትሳፕ ግሩፕ ነይርዎም፣ ከምኡ ኢሎም የረድኡኒ እትዮም መንእሰያት። ሕጂ ሓቅኻ ኢኻ፣ መንእሰያት ኣብ ኤርትራ የለዉ፣ ግን መንእሰያት እውን ሃልዮም ኣብ ገዛ ናይ ሰብ እቲ ዕላል ናቶም እውን ክስማዕ ዘይደልዩ እንተኮይኖም ስኒ ከመይ ገይሮም እዮም ሎም መዓልቲ ሰውራ ክንገብር ክንወፅእ ክብሉ? ኣይከኣልን እዮም። You can't mind it even። ክትሓስቦ እውን ዘይትኽእል ነገር እዩ ኣብ ውሽጢ ኤርትራ ኮይንካ ብላ ኣነ ፐርሰናሊ። ሕጂ ንሱ እዩ እቲ ጸገም። ኢሳያስ ሽዑ በርቲዑ፣ ኢሳያስ ሽዑ በርቲዑ፣ በቃ በርቲዑ። ኢሳያስ ብርቱዕ እዩ ሽዑ። ኤግዛክትሊ፣ ሓይሊ። መንእሰይ ኩሉ ኣብ ጀርመን ከምኡ ነይሩ፣ ኣብ ጀርመን ከምኡ ነይሩ፣ ኣብ ኩሉ ሃገራትና ከምኡ ርኢናዮ። እቲ ኣብኡ ዝነበረ መግዛእቲ ሓይሊ ነቲ ኩሉ ሰብ ጭፍጭፎ ነይሩ። ኣብ ጀርመን ከምኡ ነይሩ፣ ኣብ ኩባ ከምኡ ነይሩ፣ ኣብ ኩሉ። ግን እቲ መንእሰይ ተላዒሉ ተዓዊቱ ተቃሊሱ። ኣብ ኤርትራ ግን ኢሳያስ በርቲዑ። በቃ ኢሳያስ ካብ ኩሎም ዲክታቶር ኣብዚ ዓለም ዘሎ ዝበርትዐ ኢሳያስ እዩ ሽዑ። ካብኡ ዝብርትዕ የለን። ከምኡ እዩ ብናተይ ርእይቶ ሽዑ። ንጋዳፊ ኣውዲኦሞ፣ ንሳዳም ሁሴን ኣውዲኦሞ፣ ነዚ ኣልባሺር ኣውዲኦሞ፣ ንባቲስታ ኣብ ኩባ ኣውዲኦሞ፣ ሂትለር ኣውዲኦሞ፣ ሙሶሊኒ ኣውዲኦሞ። ኢሳያስ ሽዑ እቲ እንኮ ዲክታቶር ዘሎ ብዘይ ሞት፣ ብዘይ ሳውራ፣ እስካብ ሞት ሲሉ ዝነበረ። ኢሳያስ ኖርማል ተሞይቱ፣ ኖርማል ናብ ወዱ ሕሊፍዎ፣ ከምኡ ዓይነት ዲክታቶር የለን ካልእ፣ ከምኡ ዝገበረ የለን። እቶም ካልኦት ኩሎም ኣብታ ህይወቶም እዮም ተኣሲሮም። ክንቅበላ ኣለና እኮ። ከምዚ ሓይሊ ከም ዘለዎ እቲ ሲስተም ሕጂ ዘሎ ክንቅበላ ኣለና። ግን ልዕሊኡ ክንኸውን ክንፍትን ኣለና እምበር ብብልሒ ንሱ ኦልሬዲ ኩሉ ነገር ኣፅዋር ሒዙ እዩ። እቲ ኔትወርክ ዘሎ ኣብ መንጎ ሰባት ኦልሬዲ ክበትኾ ቀሪቡ ኣሎ። የሕዋት ብሰንኪ መሬት ክበኣሱ ይጅምሩ። እዚ ክህሉ እውን ኣየብሉን ኣብ ሓደ ሃገር። ሕጂ ግን ከመይ ይመስለካ ፀገም? ንሱ እዩ እቲ ኔትወርክ ምብታኽ እዩ እቲ ቀንዲ ፀገም ምበልኩ ኣነ። መንእሰያት ከዓ ሓንጎሎም ኦልሬዲ እንታሽሙ እዩ። ከዕልሉ እንተዘይከኣሉ መንእሰያት እንተዓሊሎም እዮም ክርድኦም ዝኽእል ፀገማቶም እምበር ኣነ ብዝተረድኣኒ ማለት እዩ። ወላ ኤርትራ ክንደይ ሻዕ፣ ክልተ ሻዕ ድየ ገለ ከይደ ብዝረኣኽዎ ማለት እዩ፣ ናይ ንእስነት እዩ። ሰባት ይፈርሁ ነንሕዶም ክዛረቡ ብዛዕባ ዝኾነ ነገር። ቀስ ኢልካ ትዛረብ፣ ኣይትውፃእ። ወዲ ሓትኖይ እውን ኣሎ ኣብ ኤርትራ ሕጂ። ኣይትውፃእ ከይትጉፈፍ ይብልዎ። ከምኡ ክኸውን ኣብ ሃገር ኣለዎ ይመስለንን እዩ። ሕጂ ኣብ 2020 ወይ 19 ወይ ኤቨር ግዜ። ሕጂ ንሱ እንተሎ እቲ ፀገም መንእሰይ ከመይ ገይሩ ክወፅእ? ኣይወፅን እዩ። ንሱ ከዓ የረድኦ ኣሎ። ሓይሊ ናትካ እናበርትዐ ይኸይድ ኣሎ። መንእሰያት እናወፁ ይኸዱ ኣለዉ። ይርድኦ ኣሎ እቲ እንታሽሙ። ከምኡ እንተኮይኑ ኣብዚ ኔትወርክ ክንፈጥር ኣለና ኣብዚ ወፃኢ ማለት እዩ። ኣንሕና ሓደ ዘይብተኽ ኔትወርክ ናይ እምነት ክኸውን ኣለዎ። ኣብዚ ስደት ሕጂ ኣነ ዘይሰማምዖም ዘሎ ነገር እንታይ ኢለ፣ እቲኦም ሰባት እንታይ እዮም መስለካ? ከምዚ እንታይ ሓደ ስኒ እዚ ገንዘብ ኣውፂና ናበይ ይኸይድ ኣይንፈልጥን ይብሉኻ። ከምኡ ብዙሕ ሰማዕ ኣነ ይኣትውኒ ኣብዚ ናቶም ኣይፈልጥን እየ። 18 ሕጂ ኣኺለ ግን ኣትየ ኦልሬዲ ርእየ ኣለኹ። እምነት የለን መብዛሕትኡ ሻዕ። I can say like ምክንያቱ ብውሑዳት ሰባት እዮም ዝዛረቡ ኣይድያ ናቶም። That's it። ከምዚ ዝበልካዮ ማለት እዩ። ኮረቤታ ተኸዲኑ፣ ስዊት ተኸዲኑ ናብዚ ይመፅእ፣ ኣብቲ ቅድሚ ጠጠው ይበል፣ ሎመዓልቲ ከምዚ ከምዚ ዳውን ዳውን that's it። ብራቮ። ከምዚ ኣብ ቅድሚ ካሜራ እንታይ እዚ ኩሉ ኣይጠቕምን እዩ። እቲ ንዓይ ገርመኒ ኸ ብዙሓት መንእሰይ፣ ይቅሬታ ወሊፈኪ፣ ግን ብዙሓት መንእሰይ ኣብቲ ውድባት ኣትዉ፣ ነቲ ውድባት ስእልታት ሸር ገብሩ፣ ግን ክዛረብ ኣይሰምዖምን፣ ገለ ናቶም ሓሳባት ክገልፁ ኣይሰምዖምን። ጥራሕ ከምዚ ኣድቨርታይዝ፣ ከምዚ ከመይ ይብለኪ፣ ከምዚ ማስኮትሽን ኣሎ በሃል ብጀርመን፣ ማስኮትሽን ኣብ ኩዕሶ ጋንታ ሕጂ ኣላ ሓንቲ ከምዚ ባምቡላ መፅያ ኣብቲ ናይ ኩዕሶ ጌም መፅያ ሽዑ ኣብቲ ዕረፍቲ ግዜ ከምዚ ዳንስ ገብር ከምዚ ምልክት እያ ናይታ ጋንታ ማለት። ከምኡ ሃሶም ንዓይ ከምኡ እዮም መስሉኒ ብዘይ ፀርፊ ማለት። ስምታይ ንምንታይ ኣብቲ ውድብ ዘለዎ ኣይዛርብ እንተኮይኑ ተረዲኡ እንታይ ማለት እዩ? ናቶም ሓሳባት ገልፅ የለዎም። እቲ ሓሳብ ናይቲ ውድብ እዮም ጥራሕ ሕልፍዎ። እዚ ንዓይ ርድኣኒ ከምኡ ጌርካ ለውጢ ከምፅእ ኣይክእልና። እወ ሓቂኻ ኢኻ። ኣብዚ ርኢ ኣለኹ ማለት እዩ ኮመንት እናረኣኹ ዝኸይድ ዘለኹ እቲ ሓሳብና ጌጋ ድዩ ዘሎ ንሶም ይድግፉ ድዮም ዘለዉ ወይስ ኣንፃርና ይኸዱ ኣለዉ? እንታይ ይብሉ ኣለዉ? ስነ ኣብ ፌስቡክ ወፂኻስ ዝመፅእ የለን ይብሉ ኣለዉ። ኣይተዓሽዎ የሕዋት። ግዜ እናማዕበለ እናማዕበልና ክንኸይድ ኣለና። ቀደም ኣብ እንታሽሙ ኣነ ብዙሕ ኣይከታተልን ናይ ኤርትራ ግን ብዝርድኣኒ ናይ ሰውራ እትዮም ዝጋደሉ ዝነበሩ ማለት እዩ ብንታሽሙ እዮም ብራድዮ ከምዚ ይኸውን ኣሎ ዜና ይሰምዑ ነይሮም። ሓቀይ ዶ? ሕጂ ከዓ ማዕቢልና ገፅ ንገፅ ክንረአ ንኽእል ኢና። ዋይ ዘይንዛረብ መዓልቲ ሙሉእ እንተተዛረብኩ እውን ኣይፀግብን እየ ኣነ። ዋይ ሓሳብና ዘይንህብ ስለምንታይ ከምኡ ትብሉ? እዚኦም ከምኡ ይብሉ ዘለዉ፣ እዚኦም ከምኡ ኢሎም ዝዛረቡ ዘለዉ ንባዕሎም ዓቕሚ ስለ ዘይብሎም ሙሉእ መዓልቲ ስለ ኮፍ ኢሎም ፖመስ ዝበልዑ በርገር ዝበልዑ እዮም ከምኡ ይብሉ ዘለዉ። ንባዕሎም ስለ ዓቕሚ ዘይብሎም እዩ። ንዖም ግደሰሎም ይብልክን ክብርቲ ሓፍተይ። ንሕና ጥራሕ ናትና ጉዳይና ንቀፅሎ። ስምታይ እቲ መንእሰይ ሕጂ ኮኔክት ክገብር ኣለዎ። ሓድሽ ምንቅስቃስ ይፍጠር ዘሎ ተረዲእኪ? ንሕና ምስዚኦም ኦልሬዲ ዘለዉ ኮና ንሰርሕ ዘለና። ስምታይ እሶም ብዙሕ ዓመታት ሰሪሖም ትውፂ ከም ተበልኩ ዜሮ እዩ ዘሎ። ሓድሽ ምንቅስቃስ ምፍጣር ይሓይሽ። ናብ ካልእ ሰብ መላገብ ሆነ። ንሕና ባርያ ይኮናን ወይ ኣድጊ ይኮናን። ኣድጊ ይስኡ ደድሕሪ ሰብ ከይድ። ንሕና ንባዕልና ናትና ምንቅስቃስ ክፈጥር ክልና። ንሕና ንባዕልና ክፍትን ክልና ንእስያስ ዝፈትዎ። ንካልኦት ሰባት ክሓቶም የድልየናን እዩ። ተረዲእኪ? ናብ ካልእ ሰብ ክላገብ የድልየናን እዩ። ንባዕልና ክፍትን ኣለና። በቃ ስያመን ከውድዮ ክል ንእስያስ። ኩላ ሰብ ወፅያ ካብ ኤርትራ ወፅያ። ኩሉ ሰብ ወፂ፣ ኩሉ ማዕረ እዩ። ኩሉ ኣብዚ ስደት ዘሎ ማዕረ እዩ። ኣነ ኣብዚ ተወሊደ፣ ኦኬ፣ ኣነ ዕድል ኣይነበረን። ሲ ኣብ ሱዳን ተወሊድኪ፣ ኦኬ፣ ዕድል ኣይነበረክን። ግን እዞም ካልኦት ሪኦም ዘለኺ መብዛሕትኦም ዕድል ነይርዎም ንእስያስ ከውድእዎ። ዕድል ነይርዎም። ግን ዕድሎም ኣይተጠቐመሉን። ሕጂ ናብዚ መፂኦም እንታይ ይብሉኻ ዘለዉ? ሃማን ናቶም ዛረባ ይዋብ በሊ ይብሉን። ሃዲሞም መፂኦም ንዓኻ ብሉኻ ፌስቡክ ሜስቡክ ይብሉኻ። ቀፅሊ ሓፍተይ። ያ፣ እዚኣ ሕጂ ኣብኡ ከለኹ ኣብዚ ሓሳባተይ ዝሓስቦ ዝነበርኩ ኦልሬዲ ተዛሪብናዮ ስለ ዘለና ኣብዚ ፅሕፈዮ ዝነበርኩ እናበልኩ ከይደ ዝዝከሮ ማለት እዩ። ኣብ ኤርትራ ናፅነት የብልናን ኢልና ንዛረብ ነርና፣ ናይ ዘረባ ማለት እዩ። ሕጂ ናፅነት ኣለኩም ተዛረቡ ከምኡ ትብል ሓሳብ እያ። ኢንተርኔት ኣይነበረናን ንብል ነርና፣ ኢንተርኔት ኣለና ሕጂ። ብራቮ። ኤግዛክትሊ። ያ፣ ሕጂ ምኽንያት የብልናን። ኩሉ ሻዕ እንታይ ንገብር ንፍትና ንሕና? ወላ ንዓይ ከምዚ ኣብ ኖርማል ህይወትካ ማለት እዩ። ብሰንኪ እዚ እንድያ ከምዚ ኮይነ፣ ብሰንኪ እዚ እንድዩ ዕድል ሓሊፉኒ ትብል። ሕጂ ግን ብሌም እዚኦም ሃብታማት እንታይ ይብሉ? ኣነ ንዖም ጥራይ ክሰምዕ ዝውዕል ንፍሬንድሰይ ይፈልጦም ይኾኑ። እንታይ ይብሉ? ብሌም ጌም ክትገድፎ ኣለካ። ወይት ከርእየኩም ኣብዚ ኣሎ ማለት ቁርብተይ እንትን ኣበይ ኣሎ እዚ ካሜራ ሞባይል ትገብሮ ኣለካ ወይነ። ያ ብዝኾነ ሕጂ ከምኡ ክብለኩም ሓሲበ ነይረ። ብሌም ጌም ክንገድፎ ኣለና ወይ ምኽሳስ፣ ከምዚ ገይርኒ፣ ከምዚ ገይርኒ፣ እዚ ናይ ቆልዑ ዝፃወታ እዩ። You don't have to blame anybody. The only one you can blame is yourself. ብራቮ። Like ንርእስኻ ኢኻ ብሌም ክትገብራ። ንሰብ ብሌም ጌርካ ሕሜታ ጥራይ ኮይንካ ወይ ንርእስኻ ጨኒቕካ ክተርፍ እምበር ወላ ሓንቲ ኣይውስኸካን እዩ። ያ ሕጂ ኣንሕና ተዛሪብና ጥራይ ኣነ ክዛረብ ኣይፈትውን እየ ዘረባ። ሰው ከም ትፈልጡኒ፣ እቲኦም ዘይትፈልጡኒ ካብ ፍለጡኒ። ዘረባ ግን ክመፅእ ኣለዎ፣ ክንርድእ እንተኮይና፣ ክንረዳዳእ እንተኮይና። ሕጂ ንሱ እዩ ክብል ደልየ ኣለኹ ማለት እዩ። ካልእ እንታይ ኣሎ? እዚኦም ብዛዕባ ትምህርቲ ንብል ፀኒሕና ማለት እዩ። ትምህርቲ ክንምሃር ኣለና። ንዝኾነ ነገር ስኒ እዚ ኣይጠቕመናን እዩ ኢልና ኢግኖር ክንገብሮ ይብልናን። ምክንያቱ እንታይ ይመስለኩም? ክንርኢ ንኽእል ኢና ካብዚኦም፣ ወላ ካብዚኦም ደለይቲ ፍትሒ ተባሂሎም ፍትሒ ክሳብ ሎም መዓልቲ 20 ገለን ዓመት ተቓሊሶም ማለት እዩ ዘየምፁ ሰባት ክንሪኦም ንኽእል ኢና። እንታይ እዩ ንሶም ፀገም ዝገብርዎ ዘለዉ? እንታይ እዮም ኣጉዲሎም ክንርኢ ኣለና። ቅድም ፀገም ክንፈልጥ ኣለና፣ ሶልቭ ክንገብሮ እንተኮይንና። ያ ሕጂ ከምኡ እዩ ማለት እዩ። እንታይ ክንገብር ንኽእል ኢና ማለት እዩ? ሕሰብዎ እሞ ኣሕዋት፣ ንሶም እንታይ እዮም ሕጂ? ልክዕ ከም ህፃናት እዮም፣ ንኣሽቱ ህፃናት ማለት እዮም። እዚኦም ንኣሽቱ ህፃናት ይጠብዉ ጥራይ፣ ፀባ ይጠቡ። ፀባ እናጠበዉ ይነብሩ ማለት እዩ። ክሳብ ሎም መዓልቲ ካብ ፀባ ናይ ኣዲኦም ወይ ከዓ ካብ ጡብ ናይ ኣዲኦም ድዩ ትብሉ? ያ ካብ ጡብ ናይ ኣዲኦም ስነ ኣይተኣልዩን ኣለዉ። ክሳብ ሎም መዓልቲ ኣብ ፀባ ናይ ኣዲኦም ይምገቡ ኣለዉ ማለት እዩ። ገና ኣብ መግቢ ኣይተመሓላለፉን ኣለዉ። ኣብ መግቢ ዘይተመሓላለፈ ከዓ ክዓቢ ኣይክእልን እዩ። ቆልዓ ኮይኑ ይነብር ኣሎ። ሕሰብዎ እሞ ኣብ ዳይበር ኮይኑ ሓደ ዓቢ ሰብኣይ ወይ እኽልቲ ሰበይቲ መንእሰይ ወይ ኣብ ዳይበር ክትሪኦ ወይ ከዓ ከምዚ ፓምፐርስ ክትሪኦ ማለት እዩ። ዘሕፍር ነገር እዩ። You know? ዘሕዝን። ያ ዘሕፍር እዩ። ክትሪኦ እውን ኣይትደልን ኢኻ። ከምኡ እዩ ልክዕ እቲ ሓደ ሰብ ዘይምዕብል ካብቲ ዘለዎ እንተዘይቀይሩ ልክዕ ከምኡ እዩ። ከም ሓደ ቆልዓ ዝጠቡ ዘሎ እዩ። ሕጂ ከምኡ ኢና ክርዳእ ኣለና። እዚኦም ሰባት ጌግኦም እንታይ እዩ ክንርኢ ኣለና። ንሶም እውን ከማና ፅባሕ ኤርትራውያን ኮይኖም ክንቅበሎም ኣለና። ኤርትራውያን ኢና ኩላትና ንሕና። እዚኦም ንስኻ ቀዳማይ ኢኻ፣ ንስኻ ካልኣይ ኢኻ ኣብ ኤርትራ ዝብል ፍልልያት እዩ ከምፃልካ እምበር ወላ ሓንቲ ኣየምፃልካን እዩ። ምክንያቱ ሰብ እዚ ብዓለም ኤርትራዊ ምዃኑ እዩ ዝፍለጥ ዘሎ። ሕጂ ወላ ኣነ ሕጂ ማለት እዩ ኣዘ ፐርሰናሊ ዲሞክራሲያዊት ሃገር ከመይ ክትኸውን ኣለዋ ብል ንሓደ ሰብ ማለት እዩ ካብ ዝኾነ ሃገር መፂኡ ናብ ኤርትራ ከገልግል እየ ክነብር እየ እንተ ኢሉ ዜግነት ክወስድ እየ እንተ ኢሉ ክወስድ ዌልካም ክንኸውን ኣለና። ካብ ሕጂ ኢማጂን ክንገብሮ ኣለና ፅባሕ ከም ትኸውን ነገር ከምኡ ኢልና ክሓስብ ኣለና እብል ኣነ ማለት እዩ ፐርሰናሊ። ክትፈትዋን ዘይትፈትዋን ትህሉ ግን ኤግዛክት ሓቂ እዩ እዚ ክንቅበሎ ኣለና። ካናዳውያን ተባሂልና፣ ጀርመናውያን ተባሂልና ስለምንታይ ዘይንፀልኦ? ወረቐት ኣይሃቡናን ከዓ ኢልና ነማርር ኢና ገሌና። ከምኡ ጌርና ከዓ ክርዳእና ኣለዎ። ኣነ ብሌለይቲ ኮይነ ከምኡ ይብል የለኹን፣ ግን እቲ ሓቂ ክንቅበላ ኣለና። ከም ዘላ ክንቅበላ ስለ ዘለና እዩ። ሓቂ ሓቂ እያ። ሕጂ እዚ እዩ ዝብል። ኣብርሃም ተለካ ዝኾነ ነገር? ኣነ ክብርቲ ሓፍቲ መጀመርታ ከይመስገንኩ ኣብዚ ክሓልፍ ኣይደልን። እንታይ እዚ ንእሽቶ ሓፍትና ሂ ብጣዕሚ ሕጉስ ኣነ መፂሂ ኣብዚ ከምዚ ናትኪ ሓሳብኪ ንዓና ገልፀልና ዘለሂ፣ ተቀሪብኪ መፂሂ፣ ፌክት ሒዝኪ መፂሂ፣ ሓናፂ ሓሳብ ሒዝኪ መፂሂ፣ ብዙሓት ሓሊፍክዮም ዘለሂ ብዕድመ ንዒሂ ሓሊፎምኪ ዘለዎ ኣቦታት ኣዴታት ስምታይ ብክብሪ ጌርኪ ተማሂርኪ ምህርቲ ሓፍትና ሂ። ስለዚ ኣነ ንዒሂ ቀፂልዮ የብለኪ፣ በርትዒ፣ ንፍዒ፣ ሓገዝ ተድልዩኪ ኩሉ ግዜ ኣብ ጎኒ ኣለኹ፣ ኣብ ጎኒ ኣለና ኩላትና ኤርትራውያን። ንዓኺ ንእሽቶ ኤርትራዊት ሓፍትና ክሕግዘኪ፣ ኣብ ቲክቶክ ከማን መደባት ኣለኪ፣ ነገርዮም ነተን ኣሕዋትና ናትኪ ቲክቶክ እንታይ እዩ ሽሙ፣ ኣብኡ ከማን ብዙሕ ሓናፂ ሓሳባት ኣለኪ። ኣብ ካልኣይ ደረጃ ከዓ ነቲኦም ካልኦት ንሕና ክፀርፈኩም ኣይደልን ኢና፣ ክዋረደኩም ኣይደልን ኢና፣ ኩላትና ንሕዋት ኢና፣ ብሓንሳብ ክዓቢ ኢና ደሊና ዘለና። ንሕና መንእሰይ ግን ክንዲ ትሕቲኹም ኮይንና እዞም ነዊሕ ኣብ ደንበ ፍትሒ ዘለኹም ኣቦታት ኣዴታት እቲ ናትኩም ውፅኢት ተሪእናዮ ስለ ቁሩብ ስለ ዝኾነ ቁሩብ ንሕና ብፌክትስ ኢና ዛረብ ዘለና ብዘይ ስምዒት። ሬሽናል ሓሲብና ተረዲኩም ብዘይ ስምዒት፣ ስምዒት የድልየናን። እቲ ፌክትስ ተሪእናዮ የለን፣ ፌክትስ የለን። ኣነ 200 ከፍል ኣይደልን። ኣነ ኣብርሃም ማለት 200 ከፍል ኣይደልን። ናይ ኣቦይ መገዲ ኣነ ቅፅል ብዘይ 200 ምንፋል ናብ ኤርትራ ክኣቱ ደልየ ኣለኹ። መን ካባኹም ንዓይ መገዲ ከፍተለይ ይክእል? ከመይ ገይረ ኣነ ኣቱ ክእል ንገሩኒ። ንዓይ ኣባሓጎይ ኣብሉ ዓባየይ ኣብሉ ኣሪጎም ኣለዉ፣ ክበፅሖም ደልየ ኣለኹ፣ ክበፅሖም ደልየ ኣለኹ። ኣነ ከመይ ገይረ ክበፅሖም እስኪ ንገሩኒ። ኩላትኩም እዞም 40 ጨንፈር፣ እዞም 40 ውድባት ዘለኹም መገዲ ንዓይ ክፈቱለይ እስኪ። ናብ መስፍን ሓጎስ ተላገብ፣ ናብ መስፍን ሓጎስ ኪድ፣ ናብ ወያነ ኪድ፣ ምስ ወያነ ተላገብ። እዚ ደኣ ንባዕሉ ይፈልጦ፣ እዚ ደኣ ኩሉ ሰብ ይፈልጦ። እንታይ ሓሳብ እዩ እዚ? እዚ ሓሳብ ኣይኮነን። ናብ ወያነ ተላገብ፣ ናብ መስፍን ሓጎስ ተላገብ። እንታይ ናይ መስፍን ሓጎስ ሕግዘኒ? ኣነ ናብ ናተይ መሬተይ ከይደ ኣለኹ። መሬት ኣቦይ፣ መሬት ኣደይ ኣብኡ ኣለዉ ቤተሰብ ክረኽቦም ደልየ ኣለኹ። ከመይ ገይሩ መስፍን ሓጎስ ንዓይ ናብኡ ወስደኒ? ከመይ ገይሮም ወያነ ንዓይ ናብኡ ክወስዱኒ? እንታይ መሲሎም ንዓይ ወስዱኒ ናብኡ? ንባዕለይ ኣነ ክብገስ ዘለኒ። ነዚ ክገብሮ ኣነ ናተይ መገደይ ይፈጥር ዘሎ። ናተይ መገደይ ምስ ኣምላኽ ኮይነ ጸሎተይ እናገበርኩ ምስ መንእሰይ ንሕዋተይ ኮይነ ተሓቢረ ናተይ መገደይ ይፈጥር ዘሎ። ስለዚ ወይ ተከባቢርና ብሓንሳብ ነዚ መገዲ ንህዶ፣ እሱም ንዓና ማዕጾ ክፈትሉና፣ እቶም ዓበይቲ ማዕጾ ክፈትሉና፣ ሓግዙና፣ ደግፉና። ንዓና መንእሰይ ንሕና ውድብ ኣይኮናን፣ ንሕና ማዕኮር ለሃፂ ኣይኮናን፣ ብርእስና ዝሰርሕ ሰባት ኢና። ብርእስና ብልብና ተበጊስና ንሃገርና ኤርትራ ኢልና ተበጊስና ዘለና መንእሰይ ኢና። ሓግዙና፣ መሃሩና። እቶም ካልኦት መንእሰይ ከዓ ክንዲ መፂኹም ኣብዚ ንዓና ንዕቁና፣ ናይ ፌስቡክ ናይ ገለ ይብሉና። ንዓና ንስኹም ንባዕልኹም እንታይ ይገብር ኣለኹም? ንስኹም ንባዕልኹም እንታይ ይገብር ኣለኹም? ነብስኩም ሕተትዋ። ቁም ነገር ገብር ኣለኹም? ስለዚ ክንዲ ንዓና ንዕቁና፣ ክንዲ ንኣሽቱ መንእሰይ ትፀርፉ፣ ሓግዝዎም፣ ተወዳደሩ። እዞም ናይ ሃይማኖት ፀገም ዘለኩም ከዓ ኣብ ጣውላ ቀሪብኩም ተወዳደሩ። ኩሉ ሳዕ ሰብ ክወዳደር ክእል ኣሎ። እዘን ግን ሪአን ዘለና ውድባት ክወዳደር ኣይደልን እየ። መን ኣሎ ምሳይ ገጥም ደሊ? ካብ ኩለን ውድባት ኣነ ዕድመኩም ክኢለ ምሳይ ክገጥም፣ ብዛዕባ ለውጢ ናይ ኤርትራ ክዛረብ ምሳይ፣ ሕቶን መልስን ምሳኹም ኩላትኩም ክወዳደር ክኢለ፣ ንኩላትኩም ብሓሳብ ዋዕዋዕ ክብለኩም እዩ። ስምታይ እስኹም እቲ ናትኩም ጉዳይኩም ፅፉፍ ኣይኮነን፣ እቲ ናትኩም ስራሕኩም ፅፉፍ ኣይኮነን። ርእየኩም እየ። ንገንዘብ ኢልኩም፣ ንስልጣን ኢልኩም፣ ንወላ ሓንቲ እንድዒ ቁም ነገር ዘይብሉ ዛረባኹም ዛረቡ። ንዕኹም ሰማዕኩም ተኾይነ፣ እዞም ኣብ ውድብ ዘለኹም መንእሰይ ሰማዕኩም ተኾይነ፣ ተጀሚርኩማ እታ መጀመርታ ቃል ምስ ጀመርኩም እንታይ እዩ ብድሕሪኡ መፅእ ፈሊጠ ኢልኹ ኦልሬዲ። እንታይ እዮም ብሉ ደሊኹም ዘለኹም ኣብ ምስ በልኩም እንታይ እዩ መፅእ ፈሊጠኩም ኣለኹ። ከም መፅሓፍ ይሰምዕኹም በበኩም። ተረዲእኩም? እንታይ ምሳኹም ምዝራብ ሃማን ግዜ ምጥፋእ እዩ። ተረዲእኩም? እዛ ውድብ ዘለኹም መብዛሕትኦም ክቡራት ኣቦታት ኣዴታት ሃማን ተረኢኩም ንዓኹም ናትኩም ላይፋት ኣብ ምስ በልኩም እንታይ እዩ መፅእ ፈሊጠኩም ኣለኹ። ስምታይ ከምዚ ኮምፒውተር ፕሮግራማይዝ ትሰርሑ ዘለኹም በቃ ናይ ስልጣን ገንዘብ፣ ስልጣን ገንዘብ። እዚ ናይ ብሓቂ ብልቢ ተበገሰ ቃልሲ እስካብ ሞት ዝኸይድ ቃልሲ ከም ዋዲቅ ንዓና ዝነገረትና ኣብቲ ፍሬንች ዝገበሮሞ ያ ናቶም ሓርነት ኢሎም እስካብ ሞት ክጓዓዝ ኢልና ኢሎም ተበጊሶም እቲ ህዝቢ፣ እቲ ሙሉእ ህዝቢ። ከምኡ ኣብ ኤርትራ የለን፣ እዚ ስምዒት ኣብ ኤርትራ የለን። እቲ ኤርትራዊ እንታይ ይገብር? እስካብ ሞት ኢሉ፣ እስካብ ሞት ኢሉ ካብቲ ኤርትራ ክወፅእ ይፍትን። ክንደይ ሞት ኣለዎ ኣብቲ መገዲ ካብ ኤርትራ ናብ ደገ ንሞት፣ እስካብ ሞት እዮም ክወዱ ዘለዉ እዞም ሰባት። እተን ኣዋልድ እናፈለጣ ክርገፅ እየን፣ ዓረብ መፅኦም ክረግፅዎም እዮም። እዚ እናፈለጣ ከኒና ወሲደን፣ ከምኡ ብሉ ኢሎም ንምንእሰይ ከኒና ወሲደን፣ እዚ ናይ ሴኩሪቲ ቆልዓ ከይወልዳ ወሲደን ነገራት ካብቲ ዓዲ ወፃ። ሕሰቡ እስኪ ማዕረ ክንደይ እቲ ሓሳብ ናይ ኤርትራዊ። ኣነ ኣብዚ ተወሊደ ብዓይነይ ረኣኽዎን፣ ግን ተሓሲበ ብሎጂክ ኣብ ፍራንሳ ኣብ ጀርመን እቶም ፃዓዱ እስካብ ሞት ተቃሊሶም ርእሶም ክሳዶም ቁረፅ ነይሩ። ኣብ ፍራንስ ቁረፅ ነይሩ። ንሕና ተማሂርና ኢና፣ ብትምህርቲ ተማሂርና ኣብዚ። ናይ ኤርትራ ተሪእናዮ እቲ 30 ዓመት ውግእ እሶም ኣብኡ ዝነበሩ ኣቦታትና ጀጋኑ ነይሩ። ጀጋኑ ተቃሊሶም ነታ ሃገር ኣምፂኦማ። ብድሕሪኡ ግን ኣብኡ ዝተወለደ መንእሰይ በቃ እንታይ እዩ ገይሩ ኣነ ይፈልጥኒ እንታይ ከመይ ገይሩ ኢሳያስ እሱም እንታይ ብሉ ውልቂ ምልቃዊ ሓደ ሰብኣይ መፂኡ ነታ ሃገር ገዚእዋ። ግን ኣነ ዘይኣምንን እዩ። ብናተይ ርእይቶ ኢሳያስ ንባዕሉ ብሓይሊ ኢትዮጵያ ኣብ ስልጣን ኮፍ ኢሉ ኢትዮጵያ እስካብ ሎማዓንቲ ብውሽጢ ውሽጢ ድግፍዎ ኣላ። ብፍላይ ትግራይ ኢሳያስ ወያነ፣ ወያነ ህግደፍ ኩሉ ሓደ እዩ። ኩሉ ሓደ እዩ ንዓይ። እዋ። ዋዲቅ ሓፍተይ።